ዓወት ሽደን ወዲዐዮ። ተቐንጢጡ ጸልማት ስዒረዮ። ፋና ዓወት ሽደይ ወዲዐዮ። ተዘሪግዎ መንገዲ ህይወት ናይ ሓባር ጉዕዞ ናይ ሰላም መሰረት። أيها الشعب الإرتري الأبي، قوات الدفاع الإرترية الباسلة، في مثل هذا اليوم التاريخي المجيد من كل عام، يحتفل كل الوطنيين الإرتريين باعتزاز عظيم وفرحة بالغة بهذه المناسبة، تخليدا لذكرى اجتثاث جيش العدو الاستعماري من كامل التراب الإرتري قبل 30 عاما. وهذا الانتصار التاريخي الذي تحقق بفضل النضالات الجسورة والتضحيات الجسيمة هو الذي أرسى الأرضية لبروز إريتريا كدولة مستقلة ذات سيادة. وبهذه المناسبة العظيمة التي نحتفل بها بمناسبة مرور 30 عاما على تحرير إريتريا و28 عاما على بروز إريتريا كدولة مستقلة ذات سيادة شرعية، أشعر بالكثير من الفخر والاعتزاز أن أتقدم إلى الشعب الإريتري بأحر التهاني بهذه المناسبة التاريخية، وبالمقابل أجد نفسي مضطرا للتعبير عن عميق حزني وأسفي وأنا أشاهد شعبي يعيش حياة يسودها القمع والتنكيل الوحشي ويغرق في ظلام الفقر المدقع والإذلال اللامحدود. لقد ناضل الشعب الإريتري من أجل تحقيق الحرية والعدالة والرخاء، وكافح طويلا من أجل تأمين حقوقه السياسية والاجتماعية والثقافية والحقوق المدنية والإنسانية، كما دفع غالي التضحيات من أجل تحقيق السلام والاستقرار والطمأنينة، وفي سبيل كل ذلك قدم أرواحه وأرواح أبنائه وكل ما يملك من غال ونفيس. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ምምስራት ናይ G13፣ G15 ብዝብል እዩ። ከም መእተዊ ግና ሎሚ ሓንቲ ንእሽቶ ቪድዮ ብቋንቋ ዓረብ ኣቕሪብና ኣሎና። ንሳ ኸዓ ቃል ናይ ኣምባሳደር ዓንደብርሃን ወልደገርጊስ፣ በጋጣሚ ናይ መዓልቲ 30 ዓመት መዓልቲ ናጽነት ዘቕረባ ቃል እያ። ብዓረብ ተርጊሞም ኸዓ ቀሪባ ኣላ እዚኣ። ሕጂ ብዛዕባኡ ብዙሕ ዝዛረቦ የብለይን። እዚኣ ብቋንቋ ዓረብ ዝሰምዓ ሰብ ክሰምዖ ከለኻሲ፣ very, very፣ ኣቀራርባ ናቱ፣ ሓይሊ ህዝቢ ኤርትራ ምግላጹ፣ ናይ ኣብቲ ግዜ ገድሊ መሪር ግዜ ኣብኡ ስለ ዝነበረ ኣምባሳደር ዓንደብርሃን ክገልጾ ከሎ፣ ሰሓቢ እዩ ማለት። ሕጂ እቲ ሰብ ንዕኡ ዝሰምዕ ኩሉ ሻብ ዋላ ኣብዚ ዘይኮነስ ኣብ ውሽጢ ሃገር ዋዕ እሞ መርገጺኡ ጽቡቕ ኣሎ፣ ንወያነ ኮኒኑ፣ ኩሉ እቲ ኣገላልጻ ናቱ ኸዓ ብዛዕባ ናይ ዶብ ገለ ዝብሉ ብዙሓት ኣለዉ። እዚ እሞ ጽቡቕ እዩ። ሕጂ ግና ኣብቲ ኣብ ዝሓለፈ ሕጂ ኣዋርሕ ከታተሎ ዝነበርና፣ ብፍላይ ኸዓ ኣነ ብዕቱብ ዝከታተሎ ስለ ዝኾንኩ፣ ገለ ዓይነት ሓድሽ ኮይኑ እዩ ተረእዩኒ ንዓይ። ከሳሲን ተኸሳሲን ኮይኖም፣ እቲኦም ቀደም ኢድን ጓንትን ምስ ወያነ ዝነጥፉ ዝነበሩ፣ ሕጂ ሎሚ ኣሰና ዝርኢ ሰብ፣ ንበዓል ገለ ውሱናት ሰባት እዚኦም G13 ዝነበሩ ገሊኦም ኸዓ ይኹንንዎም። እዚኦም ሲ ነዚ ስርዓት ኣብ ዓዲ ዘሎ ትንፋስ ክህብዎ ዝዛረብዎ ዘለዉ ወፂኦም ማለት ሕጂ ይኹንንዎም ኣለዉ ከም ፀላእቲ ኮይኑ። ግና ሕጂ ኩሉ ሻብ ፖለቲክ ማለት ፀላእን ፈታዊን ዝበሃል ኣብ ፖለቲክ የለን ማለት ናይ ረብሓ ይኹን። እቲ ረብሓኻ ኣበይ ከም ዘሎ ርኢኻ ሓንሳብ ምስ ወያነ ትኸውን፣ ሓንሳብ ከዓ ምስ ካልእ። ግና ኣነ ሕጂ እዚኣ መደብ ዘቕርባ ብዙሓት ኣለዉ፣ ኮሜንት ዝገብሩ፣ ኣብ ዘይትፈልጦ ነገር ትዛረብ ኣለኻ፣ ገለ ዝብሉ። ኣነ ሕጂ ብዛዕባ እቲኦም ኣነ ብዛዕባ ዓንዲ ብርሃን ክዛረብ እንተኮይነ፣ እወ፣ እሶም ዳሕራይ ድሕሪና ሰብዓታት ኣብ ሜዳ መፂኦም፣ ኣብ መርሕነት ከዓ ነይሮም፣ ኣብ ኣባል ፓርላማ ከዓ ነይሩ። ኩሉ እቲ ካብቲ ቤት ትምህርቲ ዜሮ መምህር ከሎ፣ እቲ ኣብቲ ዶኩመንቴሽን ኩሉ ሻብ ትርእዮ ኢኻ ማለት እዩ። ሽዑ ካብ 2002 ከዓ ናብ ስራሕ ክምደብ ከለኹ ኣብቲ ኤምባሲ ሃገር ኤርትራ ኣብ ጀርመን፣ ብተፈላለየ ማለት ሴሚናራት ይኹን፣ ሓንሳብ ከዓ ኣብ ፍራንክፎርት ብሓባር ሴሚናር ኣካይድና ነርና። ካልእ ከዓ ኣብቲ ናይ ኣብ ቦን ዝካየድ ዝነበረ ኮንፈረንስስ ናይ ኢንቫይሮንመንት ከም ኣባል ናይ ፓርላማ ወኪሉ ሽዑ ይሳተፍ ነይሩ ምሳና። ብፍላይ ከዓ ብዙሕ ስራሕ ንራኸብ ነርና። ስለዚ ኣነ ሕጂ ኣንፃሩ፣ እወ ተጋዳላይ እዩ። ሙሉእ ዕድሚኡ ከዓ፣ ግና ሓንትላ ሕጂ ኣነ ክብላ ዝፈቱ፣ ዋላ ሕጂ ብፆት ኢና፣ ሕጂ ኣይነበርካን፣ ኣብ ገድሊ ኣይነበርካን ኢልካ ስቕ ኢልካ እዚ፣ ወይ ከዓ ንስኻ ተቐይርካ ገለመለ ዝብል ዘይኮነስ፣ ሕጂ ዓቕሊ ጌርና እቲ ሓደ ሰብ ክትነቕፎ ከለኻ፣ ማለት እንታይ እቲ ጌጋታት ብዛዕባኡ ክትዛረብ ከለኻ ኣነፂርካ ክትዛረበሉ፣ እቲ ጅግንነቱ እቲ ከዓ እዚ ኩሉ 30 ዓመት ኣብ ሜዳ ዝነበሮ ሕጂ ክትድምስሶ ኣይትኽእልን ኢኻ። እዚ ማለት ናይ ዕሽነት እዩ። ሕጂ ንስኻ እዚ ፀላኢ ኢልካ ክተቕርቦ ኣይትኽእልን ኢኻ። ግና ሕጂ ዲፈረንስ ዘሎ ጉዳይ ናይ ዘተ እዩ። ሕጂ እዚኦም ኩሎም ንሱ ዘይኮነስ ብዙሓት ኣለዉ። ሓንትላ ሎሚ ከም ታይትል ብትግርኛ ብእንግሊዝ ኣቕሪብናዮ ዘለና እንታይ ትብል? ኩሉ ይፈልጥ እየ ዝብል ከም ዘይፈልጥ የግህደልካ ዝብል ማለት እዩ። ብጀርመን ከዓ Wer behauptet, alles zu wissen, hat keine Ahnung። ብእንግሊዝ ከዓ ተፃሒፋ ኣላ፣ ሕጂ ትሪእዋ ኢኹም። ሕጂ እንታይ መስለካ፣ እቲ ፀገም ዘሎ ሓደ ዕድል ረኺቡ ተማሂሩ ዩኒቨርሲቲ ወዲኡ ዶክተሬት ኮይኑ ንሱ ኣይኮነን እቲ ጉዳይ። ኣነ ኩሉ ሻብ ሓንትላ ኣርቲክል ኣብ ናይ ሓዳስ ኤርትራ ብቋንቋ ዓረብ ኣቕሪብያ ነይረ። ኣብዚ እቲ ቅዳሕ ኣሎ። እዚኦም ሕጂ ባጀላ ዝወሰዱ፣ ዕድል ዝረኸቡ፣ ዶክተሬት ዝገበሩ ገለ መለ፣ ግና ገለ ኣሎ ነገራት ዘይፈልጥዎ። ሕጂ ንስኻ ተማሂርካ ዩኒቨርሲቲ ወዲእኻ ብዙሕ ኣፍልጦ ቀሲምካ ኢኻ። ብዛዕባ ገለ ኣሎ ፕሮፌሰር ናይ ማተማቲክ፣ ገለ ናይ ጂኦግራፊ፣ ገለ ናይ ዝተፈላለየ ማለት ኣፅኒዖም። ሓንትላ ሕጂ ሎሚ ከም ኣብነት ክጠቕሳ ዝደሊ እቲ ታሪክ ክተንብቦ ከለኻ ክልተ ዓይነት ኣለዎ። ገድሊ ክንብል ከሎና ማለት ሓደ ብንእስነቱ፣ እዚኦም ሕጂ ኩሎም ኣሽሓት ትሪእዎም ዘለኹም፣ ካብ ፕሬሲደንት ኢሳያስ ጀሚርካ ኣልኣሚን መሓመድ ስዒድ፣ እቶም ናይ ገዳይም ካብ ስሳታት ተሰለፉ ኣብቲ ገድሊ። እዚኦም ማለት ትምህርቲ ኣቋሪፆም ሜዳ ኣትዮም። 50 ዓመት ማለት ኣብኣ ኣብቲ ካብ ጫፍ ንጫፍ እታ ኤርትራ ማለት ህዝቢ ከዓ ለይትን መዓልትን ምስ ህዝብኻ ትገድሊ ከዓ ኩሉ እቲ መሪር ግዜ ምስ ህዝቢ ክሳብ ሕጂ ከዓ ኣሎ። እቲኦም ካልኦት ከዓ እዚ እኳ ሕጂ ኣነ ኩሉ ሻብ ገልፆ ከለኹ እቲ ሰብ ቁሩብ ማለት ካበይ መፂኡ እዚ እንታይ ዝገልፆ ዘሎ ስቕ ኢልካ ሰኒዕካ ዘረባታት ዘይኮነስ ሎሚ ቅድሚ ናይ ብፃይ ዓንደ ብርሃን ገዲፍናሲ ከም ኣብነት ክጠቕሶ እንታይ ሕጂ ገልፆ ዝደሊ ዘለኹ ክርዳእኩም። ክልተ ሽማት ክገልፅ ኣፍቅዱለይ ማለት ኣፍቅዱለይ። ሕጂ ማለት ነዚኦም ክኽንኖም ዘይኮንኩስ ማለት ከም ታሪክ ኣገላልፃ ማለት ቁሩብ ነቲኦም ደቅና ማለት ሓድሽ ወለዶ ክርድኦም እንታይ ክብል ዝደሊ ኣለኹ ማለት ክገልፆ። ሓደ ስዉእ ሓንጠጣ ዝበሃል ቀደም ገዲም ተጋዳላይ ናይ ጀብሃ ዝነበረ እዩ። ካልኣይ ከዓ ወልዲ የሱስ ዓማር። እዚኦም ክልተ ብዕቱብ ከታተሎ ስለ ዝነበርኩ፣ እቲ ሓደ ኣብ ኣውስትራልያ ሕጂ ዓሪፉ፣ ሰለስተ ኣርባዕተ ወርሒ እቲ ቢዮግራፊ ናቱ ንብብ ነይረ፣ ናተይ ዘይኮነስ ሕጂ ብኡ ዝቐረበ እቲ ቢዮግራፊ ናቱ እንታይ ይመስል፣ ኣነ ብኣካል ረኺበ ኣይፈልጥን። ወልደየሱስ ዓማር ከዓ እቲ ቢዮግራፊ ናቱ ቃለ መሕተት ዝገብሮ ዘሎ ኩሉ ከታተሎ ስለ ዝኾንኩ ሕጂ ከም ኣብነት ደኣ እምበር ንዕኦም ማለት ክትንክፍ ዘይኮነስ ወይ ከዓ ንዕኦም ከናእስ ኣይኮንኩን። እቲ ሓደ ዓንጠጣ እንታይ ይብል? ኣብ ከረን ተወሊዱ፣ ራብዓይ ሓምሻይ ክፍሊ ምስ ወደአ፣ እዚ 1958 እዩ። 58። ካብኣ ከዓ ንሱዳን ሰጊሩ። ትምህርቲ ኣብ ሱዳን ሴኮንደሪ ስኩል ምስ ወደአ ንካይሮ ከይዱ ኣብኡ ዩኒቨርሲቲ። ኣብቲ ግዜ ንሱ ሱዳን፣ ሶሪ፣ ኣብ ካይሮ ክመጽእ ከሎ እዚኦም መስረቲ ናይ ጀብሃት ተሕሪር ጀብሃ በዓል ስዉእ እድሪስ መሓመድ ኣድም እቶም ዓበይቲ ኣብኡ ነይሮም። ሕጂ ንሱ ፈልማይ ግዜ ምስ እድሪስ መሓመድ ኣድም ኣብ ዓዲ ከሎ ብሽም ብኣካል ኣይረኸቦ ነይሩ፣ ግና ይሰምዕ ነይሩ። ኣባል ፓርላማ ከም ዝነበረ ኣብቲ ገድሊ ምስ ነበረ ኣብኡ ተራኺቦም። እዚ ኣንጠጣ ሕጂ ከምቲ ኣቀራርባ ናቱ ሓደ መስራቲ ናይቲ ጀብሃት ተሕሪር ዝበሃል ኣብ ካይሮ ኣብ 1960 ኣኸባ ከካይዱ ከሎ ንሱ ተሳቲፈ ኣብቲ ኣኸባ ይብል። በቲ ኣገላልፃ ናይቲ ቢዮግራፊ ናቱ ሕራይ ፅቡቅ። ዩኒቨርሲቲ ዳሕራይ ከይወድእ ከሎ ኣቦ በቲ ስዉእ እድሪስ መሓመድ ኣደም ኣነ ሕጂሲ ሰውራ ወፂኣ ኣላ ንሜዳ ክኸይድ ምስ በልክዎ፣ ኖኖ ሕጂሲ ደሓን እዚ ተርክበሉ ኢኻ፣ ትምህርቲ ቀሲምካሲ ንሜዳ ክትኣቱ ብዙሓት ምሁራት ስለ ዘይብልና ኣብቲ ሰውራ ሕጂ ኩሎም ሕጂ ብረት ዓጢቖም ዘለዉ፣ ማለት ዕድል ኣይረኸቡን ንትምህርቲ። ሕጂ ንስኹም ተማሂርኩም ዳሕራይ ተሰንይዎም ገለ ኢሉ ንዕራቅ ከይደ ኢሉ። ንምንታይ እገልጾ ኣለኹ እዚ? ዕራቅ ከዓ ትምህርቲ ወዲኡ። ኣብ ዕራቅ ከሎ ዳሕራይ ኣባል ነይሩ ማሕበር ተምሃሮ፣ ኣብኣ ከዓ ተመዲቡ ከም ኣብቲ ቤት ፅሕፈታት ኣብኡ ዘሎ በይሩት ከይዱ፣ ዳሕራይ ንሱዳን ቁሩብ ሰሪሑ ኣብቲ ቤት ፅሕፈታት ማለት ኣብ ደገ። ሕጂ ኢማጂን ክሳብ ዳሕራይ ኣብ ኣውስትራልያ ኣብዚ ዓመታት እንድዒ መዓዝ ከም ዝኸደ ኣብ ኣውስትራልያ ኣይፈልጦን። በቲ ዘንበብኮ እየ ሕጂ ዝገልጾ ዘለኹ። ኣብ ኣውስትራልያ ተሰዊኡ ዓሪፉ ኣብኡ ማለት እዩ። እዚ ከም ኣብነት ይገልጾ ኣለኹ። ሕጂ ንሱ እቲ ሕልሚ ናቱ በቲ ዘንበብኮ ተቃዋማይ ነይሩ፣ ሓያል እንተሽሙ ነዚኣ መንግስቲ ማለት ክትእለ ኣለዋ ገለ ዝብል ብዙሕ ፃዕርታት የካይድ ነይሩ። እዚ ሓደ እያ ሕጂ ደሓን ኸሲና ክንምለሰሉ ኢና። ካልእ ከዓ ወልደ የሱስ ዓማር በቲ ኣገላልፃ ናቱ ሕጂ ብዝቐረበ ዝሓለፈ ሰሙን ይርእዮ ነይረ። ኣብ ኣስመራ 1965 ሴኮንደሪ ስኩል ወዲኡ ዳሕራይ ወፂኡ ንሱዳን ትምህርቲ ንክቕፅል ከዓ ከይዱ። 65 ንሱ ሕጂ ትምህርቲ ወዲኡ ወይ ሴኮንደሪ ስኩል ወዲኡ ክወፅእ ከሎ ንሕና ሽዑ ኣብ ሜዳ ኣብቲ ሰውራ ተመዲብና ኣለና ማለት። ካብኣ ወፂኡ ክሳብ ሕጂ ኣብ ኤርትራ ኣይተመለሰን። ኣብ ዩናይትድ ኔሽን ዝሰርሕ ነይረ፣ ኣብ ቤት ፅሕፈት ሕጂ ከዓ ተመዲበ ኣለኹ፣ ናይ ወፃኢ ጉዳያት እዚኦም ናይ ተቃወምቲ ኢና ዝብሉ። ሕጂ እዚ ክልተ ከም ኣብነት ዝጠቕሶም ዘለኹ ኤርትራውያን እዮም። ኣብ ገድሊ ደገ ይኹን ኣብ ውሽጢ ይኹን ተሳቲፎም እዮም። ሕጂ ሓንቲ ሕቶ ኣነ ኩሉ ሻብ ዝሓታ፣ ኣነ ሕጂ ኩሉ ሰብ ከበይ ኣምፅዎ እዚ ዘረባታት ይብል ኣሎ። ኣነ 65 ክስለፍ ከለኹ ዕድመ 17 ዓመት ኣሎ። ኣብኡ ከዓ 8 ዓመት፣ 9 ዓመት ተኣሲርና። ኩሉ እቲ ተመክሮ ናይ 9 ዓመት ኣብ ሜዳ ወይ 10 ዓመት ይኹን ዘሕለፍናዮ ኣሎ ኩሉ ሻብ ኣብቲ ሜሞሪ። ክትፅሕፍ ከለኻ፣ ክትዛረብ ከለኻ ኣብኡ ተመርኪስካ ትዛረብ። ዳሕራይ ከዓ ቀፂልናዮ ከምቲኦም ካልኦት ኣብ ዲያስፖራ። ሕጂ ኣነ እዚ ኣብ ዲያስፖራ ዘሎ ንዒቕካ ዘይኮነስ ፅቡቅ ግቡእካ ተማልእ። ኤርትራውያን ኣብ ዲያስፖራ ዘለዎ ሓያላት ከዓ ኣበርክቶ ስለ ዘለዎም፣ ግና ሓንቲ ላ ሕጂ ኩሉ ሰብ ሓንጠጣ መንግስቲ ሰማይ ዋርሶ ተሰዊኡ ኣብ ኣውስትራልያ። እዚ ወልደ የሱስ ዓማር ከዓ ፅቡቅ ንምነየሉ። ሓንቲ ግና ኣነ ሕጂ እዚኦም ሕጂ ዝዳለዉ ዘለዉ መንግስቲ ኣብ ዲያስፖራ ክንምስርት ኢና ዓዲ፣ ግን ንስኻ ሓዲኦም 65 ካብ ሃገር ወፂእኻ፣ ሓደ ከዓ ኩሉ እቲ ኤርትርያ ብንእስነቱ ወፂኡ ኣይተመለሰን። ኣበይ ኢኻ እቲ ሕጂ መን እዩ እቲ ህዝቢ ክትመርሖ ትደሊ ዘለኻ? እንታይ እዩ? ኤርትራውያን ኣብ ኤርትርያ ተመሊስካ፣ ወላ እቲ ሕጂ ብጂኦግራፊ ኣንቢብካ ኩሉ ታሪክ ኣፅኒዕካ ኢኻ። ግና እቲ ህዝቢ እንታይ ይመስል፣ እቲ ምዕባለታት ከዓ ኣብ ዓዲ እንታይ ይመስል፣ እዚ ኩሉ ኩናት ሕጂ ብፅሑፍ ክተቕርቦ ክትዛረበሉ ትኽእል ኢኻ። ግና ኣብ ባይታ ዘሎ ከይፈለጥካሲ ሕጂ ኣብ ምንታይ ክበፅሕ ዘሎ ኣለኹ? እዚኦም ኩሎም ሕጂ ዝሸባሸቡ ዘለዉ መንግስቲ ክንገብር ኢና፣ እዚኣ ሃገር ክንመርሕ ኢና፣ ህዝቢ 70% ናቶም ገሊኦም ኣብ ሱዳን ተወሊዱ፣ ገሊኦም ኣብ ዲያስፖራ ተወሊዱ፣ ዓዲ ኣይፈልጥዋን። ዕቃቤታት ሕጂ ከም ኣብነት እየ ዝገልፆ ዘለኹ ዳ እምበር ንስኻ ኣባል ክትኸውን ትኽእል ኢኻ፣ ኣባል እግደፍ ክትኸውን ትኽእል ኢኻ፣ ሃገራዊ ኢኻ፣ እወ ኩሉ ኣበርክቶ ትገብር። እቲ ከዓ ኣብ ዲያስፖራ ዝስራሕ ዘሎ ስራሕ ቀሊል ኣይኮነን። ሕጂ ንሕና ውሽጢ ሃገርን ወፃእን ኢና ንብል ኩሉ ሻዕ ማዕረ ማዕረ ሓደ ክላሽንኮፍ ሒዙ ንስኻ ከዓ በቲ ዘለካ ካብቲ ናይ ደቅኻ ወሲድካ ማለት ነቲ ገድሊ ንክቅፅል ክሳብ ሕጂ እቲ ንሕና እቲ ባጀት የብልናን። ባጀትና እቲ ህዝቢ እዩ። ካብ ህዝቢ እቲ ሪሚታንስ ካብ ዓዲ ካብ ወፃኢ ዝመፅእ ንሱ እዩ። መንግስቲ ኤርትራ ኣብ ገድሊ ከዓ ብናይ ህዝቢ ኤርትራ። ሕጂ እዚ ቀሊል ኮይኑ ኣይረአየኒ። ግና እቲ ሕቶ ሓደ ካብ 58 is about 60 years፣ 60 ዓመት እዩ ዓዲ ዝወፀ ኩሉ እቲ ሕጂ ንሱ ኩሉ መፃሕፍቲ ገንፂልካ ትፈልጦ ኢኻ ኩሉ። እዚ ሕጂ ቁሩብ ከተሓሳስብ ዘለዎ እዩ። እዚኣ ሓንቲ ንሳ እኳ ሕጂ ብዙሓት ኣውያት ይገብሩ። ኣነ ሰብ ክኸንን ኣይኮንኩን፣ እዚ ከም ኣብነት እዩ ዝጠቕሱ ዘለኹ። እዚኦም ሕጂ ገድሊ ክቕፅሉ ተቃወምቲ ክኾኑ ከም ድላዮም ማለት ይኽእሉ እዮም። ግና ኣብቲኣ ክንመፅእ ከለና ነጥቢ ሓደ 60 ዓመት ካብቲ 61 ገሊኦም ተሰዊኦም ገሊኦም ከዓ ኣብ ህወይቶም ዘለዉ ውሑዳት እዮም። እዚኦም ሕጂ መፂኻ ንስኻ ንዕኦም እዚኦም ክእለዩ ኣለዎም ክኸዱ ኣለዎም። ንስኻ ሕጂ መፂኻ እቲ ቀዳማይ ነገር ክሳብ እቲ ወላ ሕጂ ኣነ ዓመታት ገይረ ኣብ ገድሊ ነይረ ኤርትራ ኣነ ዝፈልጦ በረኻ ጎቦታት እዩ ዝፈልጥ። ሕጂ ሓዳሽ ድሕሪ ናፅነት ኣብቲ ከተማ ተወለድካላ ቦታ ክትመፅእ ከለኻ ጋሻ ኢኻ ንስኻ። ኦሪየንቴሽን የድልየካ። ኩሉ ኣብ ሰውራ ዝቐሰምካዮ ጎቦታት ትፈልጦ፣ እቲ ካብ ጫፍ ንጫፍ ካብ ደንካልያ ክሳብ ሱዳን ገሊኡ እቲ ማለት ንፈልጦ ኢና፣ ክሳብ ኣዶባሓ እቲ ኩሉ ዘርናዮ ኢና። ግና ሕጂ ድሕሪ 30 ዓመት ድሕሪ ናፅነት ዓድኻ ድሕሪ ኣነ ኣብቲ 2001 ኣስመራ ክኣቱ ከለኹ ድሕሪ ናፅነት ፌርስት ታይም ዝተፈላለየ ኣጋጣሚታት ኣይኸድኩን ነይረ። ግና ኣብኡ ክኸይድ ከለኹ እቲ ህዝቢ ተቐይሩ። ኣነ ዝፈልጦም ኩሎም ገሊኦም ዓሪፎም ሞይቶም፣ ገሊኦም ከዓ ኣብ ዲያስፖራ ገዲፎም እታ ዓዲ። ሕጂ ንስኻ ኩሉ ሻብ ግዜ እዩ ዘድልየካ። እቲ ቦታታት ከዓ እተወለድካ ኣሎ፣ እቲኦም ኣዕሩኽትኻ ምሳኻ ዝዓማዓተ የለውን። The new generation ኣብኡ ይፀናሕ። እቲ ዘረባ፣ እቲ ቀራርባ፣ እቲ ንሕና ንፈልጦ ኩሉ ተቐይሩ ፀንሓካ። ስለዚ ማለት እዚ ሕጂ ኣብ ግምት ኣቲኻ እዚኦም ግን ኣብ ዓዲ ዘለዉ መርሕነት ዘለዉ ይኹኑ ዋላ እቲኦም ኣብ ሓይልታት ዘለዉ ገለ ኣብኡ ስለ ዝነበሩ ሕጂ ኩሎም ደቆም እዮም እዚኦም። ከመይ ጌርካ ምስኦም ትረዳዳእ፣ ከመይ ጌርካ ማለት እቲ ምትቕያር ክብል ከሎ ለውጢ ክብል ከሎ ምውራስ ክበሃል ከሎ እቲ ምሳኻ ዘሎ ንዕኡ ማለት ቀስ ብቀስ ኣምሂርካ ኣብዚ ደረጃ ተብፅሖ ትኽእል ኢኻ እቲ ዘሎ። ሕጂ ኣብቲኣ ጉዳይ ናይ ብፃይ እንደ ብርሃን ኣነ ይፈልጦ እየ። ፈልጦ ክብል ከለኹ ማለት ኣብቲ ናይ ኣብ ሜዳ ዘይኮነስ ኣብዚአን ውሱናት ዓመታት ብሓባር ኣብ ፌስቲቫላት ይኹን ኣብ ገለመለ ንፈልጦ ንፈልጥ ኢና። ሕጂ ኣነ ንዓይ እቲ ቃል ዘቕረቦ ከምቲ ዝበልኩዋ ከምቲ ዝብሎ ዝነበርኩ ሕጂ ዝገልፆ ዝነበርኩ ፅቡቅ ቃል እቲ ከዓ ዲፌንድ ዝገብሮ ዘሎ እቲ ታሪክ ናይ ወያነ ዝገልፆ ዘሎ ጉዳይ ናይ ዶብ ንሱ ካብቲ ኮሚሽነር ስለ ዝነበረ ዝገልፆ ዝነበረ እዚ ቨሪ ኤክስለንት ፅቡቅ እዩ። ግዜ ሰሓቢ እዩ። ሓንቲ እቲኦም ሕጂ ተኸታተልቲ ወይ ከዓ ሕጂ ንዕኡ ወላ መስመራ ሕጂ ይዛረቡ ኣለዎ፣ ፅቡቅ ኣሎ መርገፂኡ ገለ ዝብሉ ዘለዉ ሓንቲ ላ ክትንፅር ዘለዋ። ኣባል ፓርላማ ነይሩ፣ ኣብቲ መርሕነት ከዓ ነይሩ፣ ኣብ ኩሉ ነይሩ። ዳሕራይ ኣምባሳደር ሃገር ኤርትራ ከዓ ኣብ ቤልጅየም ነይሩ። ሕጂ ሓደ እቲ ተንብቦ እቲ መንግስቲ ኣይፅሕፍን ይኸውን፣ ግን ኣብ ደገ ዝንበብ ሕጂ ስርሑ ዳሕሪሑ ከይዱ ገዲፍዎ ተቃዋማይ ኮይኑ ኢኻ ትሰምዕ። መፅሓፍ ከዓ ፅሒፉ ትሰምዕ ኢኻ፣ ተንብቦ ኢኻ። እንታይ ነይሩ እቲ ዕላማ? ሕጂ እዚ ኩሉ ዓመት ንስኻ፣ ኣነ ሕጂ ካብቲ ስእልታት ሒዘዮም ዘለኹ፣ ኣብዚ ቅድሚት፣ ኣብዚኣ ሕጂ እዚኦም ከ ኣኸባ ናይ ፓርላማ ኣብ ኤርትራ ዓንዲ ብርሃን ቅድሚት ኮፍ ኢሉ ኣሎ። እሶም ኣብዚ ኣሎ። ኣብኡ ነይሩ። ግን ንስኻ ኣባል ፓርላማ ክትኸውን ከለኻ ማለት እቲ ምስጢር ናይቲ መንግስቲ ኩሉ ውሑድ ይኹን ብዙሕ ይኹን ትፈልጦ ኢኻ። ኮሚሽነር ከዓ ናይ ዶብ ነይሩ። መንግስቲ ወኪሉ ከዓ ኣምባሳደር ነይሩ። እዚ ኩሉ ሕጂ ንስኻ ቀሲምካዮ ዘለኻ፣ ዋላ ሕጂ ንስኻ ፀገማት ምስቲ ብፆትካ ምስኦም ትሰርሕ ዝነበርካ ይሃሉኻ፣ እዚ ምስጢር ግና ክዕቀብ ኣለዎ። ኣነ ሕጂ ስለ ዝኸረኹ እቲ ምስጢር ናይ መንግስቲ 20 ዓመት ገለ ዝኸውን ከም ኣማኻሪ ሰሪሐ ኣለኹ። ሕጂ ኣነ ዝፈልጦ ኩሉ እቲ ብደቂቅ ዝፈልጦ ኣብኡ ፅባሕ ተባኢሰ ከርየ ኩሉ ማለት ከይደ ባይታ ተቃዋሚ፣ ምስ ተቃወምቲ ከድካ ባይታ እቲ ሕጂ ምስጢር ናይ መንግስቲ ዘይኮነስ ናይ ህዝቢ ኤርትራ እዩ። ያው ሕጂ ኣነ ኩሉ ሻብ ዳሕራይ ከዓ እዚኦም ሕጂ ኩሎም ዘጣቅዑ ዘለዉ ዋላ ካብ ዓዲ ሰሚዐ ኣለኹ ሕጂ ፅቡቅ ኣሎ ገለ ዝብሉ ዘለዉ። ንስኻ ወያነ ክትኾንን ከለኻ ፅቡቅ እዩ፣ ግና እቲ ዝኸፍአ ከዓ ደገፍቲ ናይ ወያነ ምስኦም ኮንካ ክትሰርሕ ከለኻ ያኒ ሕጂ ብሽማት ክጠቅስ ኣይደልን። እዚኦም ሕጂ፣ ሎሚ፣ ንወያነ ዝኹንኑ ዘለዉ ሓንቲ ኣነ ፈራዲ ኣይኮንኩን ከም ጋዜጠኛ ዝዕዘቦ ዝነበርኩ ብዛዕባ ዝዛረብ እንተኮይነ እንታይ እዮም ዝነጥፉ ዘለዉ ሕጂ? እዚ እገዳ ከበይ መፅኡ? ሕጂ ከዓ ይቕፅል ኣሎ። ዝሓለፈ መዓልታት ነንብቦ ዘለና ንጀነራል ፊሊፖ እገዳ ተገይሩሉ ገለ መለ ይበሃል ኣሎ። ቅድሚኡ ከዓ ንወዲ ካሳ እገዳ ተገይሩሉ ኩሉ እዚ ነንብቦ ኣለና። እዚ ዝስንዑ ዘለዉ ኣነ ከዓ ሕጂ ኣልዒለ ክዛረብ ኣይኮንኩን። ኤሮፕያን ኮሙኒቲ ብዝርዝር እንታይ ኣሎ ኣብ ኤርትራ ኣይፈልጥን። ራፍሊ ማለት ስቕ ኢልካ ትኽንን፣ ኣሎ እቲ ፖለቲክ ናቶም ኣጠማምታ ናቶም እዚ መንግስቲ እዚ፣ ርእሲ መርኮሳ ስለ ዝበለ ዘረባ ናቶም ኣይሰምዕን እዩ። ብገንዘብ ማለት እዚ NGO ናቶም ክቕበል ኣይደልን እዩ። እዚኦም ናይ ሁማን ራይት ዝበሃሉ፣ ከልኪሉ ገለ ዝብል ኣለዎም ናቶም፣ ኣጠማምታ ስለ ዘለዎም። ግና እቲ ዝቕልቦም እቲ ኢንፎርሜሽን ሓደ ኣብኡ ዝነበረ ኣብቲ ስርዓት ዝነበረ ደረጃ ኣምባሳደር ዝበፅሕ ኣባል እዚ ኩሉ ምስጢር ናትና ሕጂ ኣብ ባይታ ወሪዱ። ሕጂ ሓደ ከየንፀርፅሩ እዚኦም ዝብልዎ ዘለዉ ኣነ ዓንዲ በርሃን ከም ሰብ የኽብሮ እየ። ሕጂ ከዓ ስቕ ኢልካ ከምዚ ፀርፍታት ገለ ዘይኮነስ ግና ሓደ ብፃይካ ክጋገ ከሎ ተጋጊኻ ክትብሎ፣ እቲ ጌግኡ ከዓ ክተበስሮ። ኣነ ሕጂ ተስፋ ዝገብሮ እንታይ መስለካ፣ መፂኡ እዚ ኩሉ ዝገበሮ ንዑ ይምልክቶ። ግን ኣዚኦም ሓንቲ መዓልቲ ኣላ፣ ሓንቲ ኣላ ሕጂ ኣብ ኤርትራ ኣነ ብዙሕ እከታተላ እየ። ዝኾነ ይኹን ሚኒስተር ይኹን ኣምባሳደር ይኹን ተጋጊዩ ተኣሚኑ እንተኮይኑ በቲ ጌጋታት ናቱ ሓንቲ ኣላ ወረቐት ጣዕሳ ትበሃል። መፂኻ ጣዕሳ ትፍርም። ሽዑ ኩሉ እቲ ዓንዲ ብርሃን ዘይኮነስ ዋላ እቲኦም ዓበይቲ ኣብ ቅያዳ ልዓማ ዝነበሩ ገሊኦም ሕጂ ኣብ ዓዲ ተሰዊኦም ሽማት ከይጠቐስኩ ኣለዉ። እቲ መንግስቲ ሕጂ፣ ዝኣስር ወይ ዝቐትል እንተዝኸውን እዚኦም ኣይገደፎም። ኩሉ እዚ ናይ ሕድሕድ ክዳን ኩሉ ኣብኡ ዝነበሩ ኣብ መርሕነት ዝነበሩ ሳም ፊገርስ ሽማት ኣለዉ። ገሊኦም ከዓ ኩሎም ኣትዮም ነይሮም እንደገና ተመሊሶም ቅያዳ ልዓማ። ሕጂ እዚ መንግስቲ ንቅያዳ ልዓማ ዝነበሩ ኣባላት ዘፍቀደ ንበዓል ዓንዲ ብርሃን ማለት ክኽልክል ኣይኽእልን እዩ። እዚኦም መስረቲ እቲ ውድብ ኣብኡ ዝዓበዩ ኣብኡ ኢለን። ግን ኣነ ዕቃቤታት ንምንታይ ዝብል ዘለኹ ሕጂ ዓንዲ ብርሃን ስለ ወያነ ዝኾነነ ንስኻ ኻላስ ኩሉ ተረሲዕኻ ንሱ ሕጂ ቅድሚት ተሰሪዑ መንግስቲ መስሪቱ ኣብ ኤርትራ ህዝቢ ኤርትራ ክመርሕ እዚ ኣነ ኩሉ ሻብ ዓው ኢለ ዝዛረበሉ እኳ እዩ። እቲ ንምንታይ ከምኡ ትብል ኣለኻ ዝብል ሰብ ኣይሰኣንን። ሓንቲ ዝብላ ሽማት ከይጠቐስኩ ሕጂ ወይ ከዓ እቲ ጉዳይ ብዝርዝር ኤምባሳደር ከሎ ዓንደ ብርሃን ኩሉ ሰብ የኽብሮ እዩ። ሕራይ ምሁር እዩ። ኣነ ሓደ ከብቲኦም ማለት ዘድንቆ ምስኡ ከዓ ኣብ ሴሚናር ሓንሳብ ኣጋጣሚ ኣብ ፍራንክፈርት ክነካይድ ከለና ንሱ ከም ቲቸር ከም መምህር ዘረብኡ ከዓ ንሱ ዝዛረቦ ቀሊል ነገር ኣይኮነን። ታሪክ ኣይፈልጥ እዩ። ግና ሕጂ ኣነ እቲ ሽማት ናይቲ ማሕበራት ንሱ ዝሰርሖ ዝነበረ እቲ ፃብፃባት ንሱ ዝፅሕፎ ዝነበረ ሕጂ ድሓን ግዜኡ ኣይኮነን። ኩሉ ማለት ፅለመ ናይ ኤርትራ ዋላ እቲ ኢንክሉዚቭ እቲ መፅሓፍ ኩሉ 90% ክተንብቦ ከለካ ማለት ኣነ ኣይተጋግኹን ጌጋ ፕሬሲደንት ካልኦት ኣለዉ ከዓ ምስኡ እዞም መሳርሕቱ ንሶም ነቲኦም ምስኡ ዝነበሩ እዚ ኩሉ ዓመታት 30 ዓመት ምስኦም ትሰርሕ ዝነበርካ ንሶም ኩሎም ተጋግዮም ኣነ ኣይተጋግኹን። ሕራይ ሕጂ ንስኻ ዝፍታሕ ነገር ወይ ብዘተ ዝፍታሕ ነገር እንተዝህሉ ኣብ ፓርላማ ስለ ዝነበርካ ኣብኡ ዓዊልካ ተዛሪብካ እንተትኸውን ዋላ ትእሰር ሽዑ እቲ ታሪክ ማለት ክምስክረልካ እዩ። እዚኦም ኣብኡ ከለዉ ስቕ ኢሎም ነይሮም ኩሉ ዓመታት ምስ ወፃእካ ሲ ዋላ ሕጂ ዝሰምዖ ዘለኹ እዚ ኣብ የመን ዘሎ ኣብ ቀይሲ ገለ ዝብርዎ ዘለዉ ኣነ ከምዚ ኢለዮ ንሱ ከምዚ ኢሉኒ ገለ መለ እዚኦም ስቕ ኢልካ ከምኡ ክትብል ትኽእል ኢኻ። It's very simple። ሓንቲ ግና ኣነ ሕጂ ብቀረባ ዝፈልጣ ብዛዕባኣ ከዓ ብዝርዝር ሎማ ኣይዛረበን። ኣምባሳደር ናይ ጅቡቲ ኣብ ብሩስል ዝነበረ ሙሴ ሽሔም ይበሃል። ሽዑ ንስኻ ጋና ማለት ኣይተወሰነን ነይሩ ይገድፎ ድዩ ስራሕ ኣሎ ኣብቲ ስራሕ ከሎ ዕድመ ገይርሉ ንጀቡቲ ከይዱ። እዛ ሕጂ እዚ ሙሴ ሽሔም ኣነ ብኣካል ዝፈልጥዎ ሰብ ኣለዎ። እቲ ሓደ ወዲ ጀቡቲ ክዕድመካ ከሎ እሱ ንሃገሩ ዝምልክት እዩ። ሽዑ እቲ ኣብ መንጎ ኤርትርያን ጅቡትን ዝነበረ ህልኽ ብኡ ተጠቂሙ ዳሕራይ ከይዱ ነቲኦም ካልኦት ደቂ ንሱ ናይ ሶማል ኤትኒክ ይፈልጥ እዩ። ኣብኡ ማለት ዓዲምናዮ ኣለና ንኣምባሳደርኩም ሎሚ ንዓዲ ክኸይድ ሕጂ ከይዱ ከዓ ካብኣ ምስ ተመለሰ ሳድንሊ ራድዮ ኣብ ቋንቋ ዓረብን ትግርኛን ኣብ ሎንዶን ተመስሪታ። ሕጂ እዚኦም ኩሎም ከበይ የምፅኡ ኣሎ ሓምዳን እዚ ዘረባታት ገለ ዝብሉ ንስኻ ፅዒርካ ጋዜጠኛ እንተኾንካ ከተምፅኦ ትኽእል ኢኻ። ኣነ ሕጂ ንዓይ ዝግድሸኒ እቲኣ ራድዮ ክትምስረት ከላ በዓል ኣልቀይሲ ብቋንቋ ዓረብ፣ ኣማል ትበሃል ብቋንቋ ዓረብ፣ ዜን ዝበሃል እዚኦም ሴክሽን ናይ ዓረብ ብትግርኛ ከዓ ካልኦት ነይሮም ክመፁ ከሎ እቲኣ ቀንዲ ሕጂ ኣብ ሎንዶን ሲ ሰብ ቆፂርካ ሽዱሽተ ሸውዓተ ሰብ ቆፂርካ ራድዮ ክትምስርት ከለካ እቲ ሴርቫ ከበይ እዩ? መን እዩ ሕጂ ስፖንሰር ዝገብረካ ዘሎ ኢልካ ክትሓትት ክትህል ኣለካ። ኣነ ሕጂ ሓንቲ ዝገበርኳ እቲ ራድዮ ከዓ ኣምፅያ ነይረ ኣብቲ ሆርን ኦፍ ኣፍሪካ DA ትበሃል ኣላ። ኣትየ ኣብ ሁንጋሪ ኣብዚ ኢስት ዩሮፕ ናይ ቀደም ኣብ ሁንጋሪ ማለት ሴርቫ ክቡር ኣይኮነን። ሊንክድ ምስዚኦም ናይ ኦሮሞ፣ ኦሮሞ ማለት እቲ መንግስቲ እቲ ከዓ ንዖም ኣብዚኣ ዘብፅሖም መን እዩ? እቲ ሊንክ ናይ ጀቡቲ እቲ ተወከል እዚ ናይ ወያነ ዝነበረ ኣብ ኣዲስ ኣበባ። ኣነ ሕጂ ኣብ ምንታይ ኣተኣሳስር እዮ ብዛዕባ ዓብዪ ኢለ ክዛረብ ኣይኽእልን እየ። ከመይ ጌርካ ንስኻ ኣምባሳደር ከለኻ ጀቡቲ ትኸይድ ስምምዕ ምስ እቲ መንግስቲ ፀገማት ዘለዎ ናቱ ንዑ ዝምልክቶ እዩ። ኣብኡ መፂኻ ራድዮ ትምስርት፣ ዳሕራይ ከዓ ሃገራዊ ክትኸውን ፅቡቕ እዩ። ተቃዋሚ ኢኻ፣ እዚ ናትካ ሕርያ ናትካ ምርጫ ስለ ዝኾነ ኣነ የኽብሮ እየ። እዛ ሓንቲ እያ። ካልኣይቲ ከዓ ኩሉ ሻብ ኣነ ከም ሕቶ ዘቕርባ ቀዳማይ ነገር ኣባል ፓርላማ ነይሩ፣ እንድዒ እቲ ኣመራርፃ መንግስቲ መሪፃቶ ወይ እቲ ህዝቢ መሪፅዎ፣ ኣነ እዚ ሕጂ ኣብኡ ብዝርዝር ኣይፈልጦን እየ። ግና ኤምባሳደር ክትምዘዝ ከለኻ መን እዩ ዝመዘዘካ ቀዳማይ ነገር ክትፈልጥ ኣለካ። ሕጂ ንስኻ ከም ሰይጣን ጌርካ ተቕርቦ፣ ዲክታቶር ኢኻ ትብሎ፣ ዓማፂ እዩ ትብሎ፣ እቲ ሕጂ ኣብቲ ቃል ዘቕረቦ ፅቡቕ ዘረባ ተዛሪቡ፣ ጅግንነት ናይ ህዝቢ ኤርትራ ናይ ሓይልታት ኩሉ ገሊፁ፣ ዳሕራይ ከዓ ኣብ መጨ ግና ኣብቲ እቲ ብቋንቋ ዓረብ ዘቕረቦ ከዓ ብፃይና እዩ። ሓን ሽሙ ሕጂ ፈልጦ እየ። ሓላፊ ናይ ዓረብ ኣብ ቴሌቪዥን ናይ ኤርትራ ነይሩ፣ ኩሉ ሰብ ዝፈልጦ እዩ። እቲ ምስኡ ይሰርሕ ኣሎ ብሓንሳብ ኮይኑ። ሕጂ እቲ ከምዚ ሓደ ተቕርቦ ወይ ከም ድላይካ ግለፁ። ንዓስ ግን ንስኻ ግንፋዕ ኣሎካ፣ እዚኣ መዓር እንተወሲድካ ፅቡቅ ግና ካብቲኣ መዓር ቁሩብ ስሚ ትገብረሉ ክትቀትሎ እንተደሊኻ። ሕጂ እቲ ቃል ዘቕርቦ ከምዚ ነቲ ህዝቢ ደስ ይብሎ። 5 ደቂቕ ክትሰምዖ ከለኻ ዋ ከምዚ ሃገራውነት ከምዚ ንላዕሊ የለን ኢልካ ትሓልፎ። ግና ሕጂ ኣነ እቲ ኩሉ ሻብ ጋዜጠኛ እንታይ መስለካ ክትሪኦ ከለኻ ክሳብ መጨረሽታ ክትሰምዓ ኣለካ እቲኣ ቃል። ኣብ መጨረሽታ እንታይ ይብል? እዚ ኩሉ ጅግንነት፣ እዚ ኩሉ መስዋእቲ ከፊልናሲ ሕጂ እዚኣ መንግስቲ ዘላ ዓማፂት መንግስቲ፣ ኩሉ እቲ ታሪክ ማለት ተሰሪሑ ዝነበረ ብሰንኪ እዚኣ መንግስቲ ዕንቅፋት ትፈጥረ። ሕጂ ኣብ ምንታይ ክበፅሕ ደሊ ኣሎ? እዚኣ መንግስቲ ክትኸይድ ኣለዋ። ኣነ ምስ ሓይልታት እየ፣ ምስ ህዝቢ ኤርትራ እየ፣ ግና ሕጂ እቲ መርሕነት ኩሉ ክጠፍእ ኣለዎ። ኢንዲሬክት ከዓ እዚኣ መርሕነት ጠፊኣ ንስኻ ማለት ኣብ ስልጣን ክትመፅእ ማለት እዩ። ካሊእ ኣልተርናቲቭ ኣነ ዋላ ደሓን በቲ ውሱን ዓቕመይ ይገልፆ ኣለኹ፣ ግና ካባይ ኣለዉ እንዲዮም ምሁራት ሕጂ ኣናላይዝ ዝገብርዎ ፀርፍታት ዘፃርፉ ብዙሓት ኣለዉ፣ ንዕኦም ክገድፈሎም። ሕጂ ሓንቲ ንምንታይ ከምኡ ይብል ኣለኹ? ክልተ ነገር ኣሎ። ሚኒስተር፣ ኣምባሳደር፣ ኣማኸርቲ እዚኦም ኣብቲ ቻርተር ናይቲ መንግስቲ ኤርትራ ዘሎ እዚ ናይ ዝምዝዝ የማኽሮም ነቲኦም ብፆቱ እዚ ንዕኡ ዝምልክቶ እዩ። ግና እቲ ስልጣን ናይቲ ኣምባሳደር እዩ። እዚኣ መንግስቲ ዲክታቶር እያ፣ እዚኣ መንግስቲ ከምዚ እያ፣ እዚኣ መንግስቲ ንህዝቢ ትዕምፅ ኣላ ክትብል ከለኻ እቲ ታይትል እዚኣ መንግስቲ ዝሃበተካ ንምንታይ ትዕቁብ? ኣብዚ ሕጂ ኣብ ጀርመን ኩሉ ሻብ ንዛረበ ኣለና። ሓደ ኣምባሳደራት ነይሮም ናይ ጀርመን ኣብ ኩሉ ዓለም ተጣይሶም ብዕድመ 65 ክትወፅእ ከለኻ ማለት ኣብ ገዛኻ ካላስ ጤሳ ይወሃበካ። ሕጂ እንታይ ይፅሕፉ? ኣምባሳደር AD ማለት ፎርመር ኣምባሳደር ጀርመን ማለት። ሕጂ ንስኻ to be fair ዋላ እዚ ታይትል ሕጂ ደሓን ሓዞ። ግና ሓንትላ ሕጂ እዚኣ ተዓዘብትና ዘይፈልጥዋ ፌርስት ታይም ገልፃ እየ። ከይትድገም ከዓ እንተተደጊማ ከዓ ሳዕቤናት ኣለዋ፣ ናይ ሕጋዊ ሳዕቤናት ኣለዋ። እዚኣ ሕጂ ክብላ ዘለዋ ኣነ ሓንቲ ስኡልካ ሕጂ ቤላ ቤላ ዘይኮነስ ሕጂ እዚኦም ሕጂ ኣምባሳደራት ዝነበሩ ኩሉ ሻብ ኣብቲ ናይ ጀዚራ ወይ ኣብ እንተሽሙ ዘሎ ሕጂ ንስኻ ኣሰፊር ኤሪትሪ ኢልካ ተቕርቦ፣ ኣምባሳደር ኦፍ ኤሪትሪያ። ኣኸባታት ዝሳተፍዎ ዘለዉ ከዓ በዚ ታይትል ኣምባሳደር። ሕጂ ኩሉ ኣነ ሪኦ ዘለኹ ሕጂ እዚኣ ማለት ክትንፅር ዘለዋ ነቲኦም ካልኦት ክትታለሎም ትኽእል ኢኻ። ኣነ ሕጂ ሓንቲ ዝፈልጣ ከይጋገ ከዓ እቲ ካሊእ ነቲኦም ካልኦት ዝምልክቶም ክገድፎ እዩ። እዚኣ ናይ ብፃይ ኣምባሳደር ዓንደ ብርሃን ሓንቲ ንዓይ ዝተጋነፈትኒ ሕጂ ሓንቲ ኢንስቲትዩሽን ኣላ። ሕጂ ኣነ ዝተሳተፍክዎ ሴሚናር እዩ። ኢንስቲትዩት ፎር ካልቸር ዲፕሎማሲ ትበሃል ኣላ። እዚኣ ኣብ ትካል ማለት ኣብ በርሊን እያ ትርከብ። ዓመት ዓመት ኣብዚ ናይ ቱሪዝም ኢንተርናሽናል ኤክሲቢሽን ክግበር ከሎ ንሶም ኩሎም እቲኦም ሚኒስተራት ካብ ብፍላይ ከዓ እቲ ጉዳይ ናይ ኣፍሪቃ ስፖንሰር ወፃኢ ጉዳይ ኣብዚ ናይ ጀርመን ስፖንሰር ይገብሮም። ካልኦት ከዓ ኢንስቲትዩሽን ስለ ዝኾኑ ንትምህርቲ ኢሎም ካብ ሳልሳይ ዓለም ብዙሓት ይዕድሙ፣ ካብኦም ከም ኣፍሪቃውያን። ንሕና ኣነ ሕጂ ከም ጋዜጠኛ እዩ ዝኸዶም፣ ከም ዲፕሎማት ዘይኮነስ ከም ጋዜጠኛ ኩሉ ሻብ ተመዝጊበ ክርኢ እንታይ ብዛዕባ ኣፍሪካ ዝዝረብ ዘሎ። ድሕራይ ከዓ ነቲ ሃገርካ ከተላሊ ኢልካ ማለት ትሳተፍ ኢኻ። ዓመት ዓመት ኣብኡ ከይድ ባዕልኻ ከፊልካ 75 ኦይሮ ፊ ትኸፍል፣ ኣብኡ ቤጅ ይበሃበካ ከምዚኣ ትርእይዋ ዘለኹም ኣብ ስእሊ። ሕጂ በጋጣሚ እቲ ዓመተ ምሕረት ሕጂ ድሓን ንግደፎ እሞ ኣብኡ ኣነ ሕጂ መፅየ እቲኣ ካርታ ሂበ ኣማኻሪ ኣብ ኤምባሲ ሃገር ኤሪትሪያ ምስ በልክዎም ቅድሚት ይሰርዑኻ ምስቲኦም ኣምባሳደራት ዘለዉ ገለ ኣብቲ ካሊእ ሴድያ ጥርሑ ነይሩ። ወረቕ የማን ርኤ ማለት ኢሉኒ እቲ ተቐበሉ ነቲ ኮሚቲ ኣብቲ ሴሚናር ዝመርሑ ዝነበሩ። ደሓን ሕጂ ኣምባሳደር ናይ ኤሪትሪያ ከዓ ጥቕኡ ኮፍ በል ክመፅእ እዩ ገለ ኢሎም። ማን ኣምባሳደር? ሽዑ ማለት እቲ ኣምባሳደርና ኣብዚ ዝነበረ ጴጥሮስ ፀጋይ ንሞስኮ ተቐይሩ ነይሩ። ድሮ 3 ዓመት ከይዱ ነይሩ። ኢለዮ እንታይ ዓይነት ኣምባሳደር? ኣምባሳደር የብልናን ኣብዚ። ዳሕራይ ሽሙ ነጊሩኒ፣ ኣምባሳደር ዓንዲ ብርሃን will be መፂኡ ወደው ኢሉ ነይሩ፣ he will come soon ኢሉ። ዳሕራይ ገሊፀሎ ኢለ፣ እሞ ኣምባሳደር ዓንዲ ብርሃን ፎርመር ኣምባሳደር እዩ። ንዑ ዓዲምካ እንተኮይንካ ኣነ ጥቕኡ ኮፍ ኢለ ማለት ኣብዚ ክሳተፍ ኣይክእልን ምስ በልኮ ገሪምዎ። እንታይ ትብል ኣለኻ ኢሉ። እወ ኢለ፣ እዚ ኣምባሳደር ነይሩ ነበር። ሕጂ ከዓ ኣብ እንግሊዝ እንታይ ይብልዋ? ፎርማ ኣምባሳደር ይብልዋ። ፎርማ ከዓ እዚኦም ብትግርኛ ንሕና ስእልካ ፎርማ ይብሉካ። ከምዚ ዓይነት ዘላግፁ እዚኦም ባፅዕ ስእልካ ፎርማ ከም ዓይነት ማለት እዩ። ኣምባሳደር ነይሩ። ሕጂ to be fair ከምዚ ዓይነት ኣኸባታት ክትኸይድ ከለኻ ወይ ንሱ ይኹን ዋላ እቲኦም ካልኦት ንስኻ ኣምባሳደር ነበር ክትብል ኣለካ። ኣነ ሕጂ ኢለ ሓንቲ ካብቲኦም ክልተ ኣነ ክወፅእ እየ ምስ በልኮ ከይዱ ቴሌፎናት ገይሩ ገለመለ ኣይመፀን። ኣበይ ኣሎ ምስ በልኮ ደሓን ኢሉኒ እዚ ጉዳይ እዚ ሶሪ we apologize ማለት ንሕና ሕጂ ፈሊጥና። ቅድሚኣ ግና ይዕድምዎ ነይሮም ሴሚናራት ኣሎ እቲ ከም ኣምባሳደር ናይ ኤሪትሪያ ኩሉ ዑደት ሕጂ ዝግበር ዘሎ ከም ኣምባሳደር ናይ ኤሪትሪያ። ኣውስትራልያ ገለመለ ክኸዱ ከለዉ ከም ኣምባሳደር ናይ ኤሪትሪያ። ሕጂ እዚኣ ንምንታይ ይገልፃ ኣለኹ? ኣብዚ ኣነ ካልእ ዓለም ኣይፈልጦን። ኣብ ጀርመን ዶክተር እየ እንተኢልካ ዶክተር እቲ ሕጊ ማለት ይኸስብካ እዩ። ክሳስ እኳ እዩ። ኣነ እንተዝኸውን ስራሕ ርሕሪሕካ ተቃዋማይ ክትኸውን እዚ ኩሉ ዋላ እቲ ታይትል ዘሎካ ክትረስዖ ኣለካ። ኣብ ገድሊ ነርካ እንዲኻ ታሪክ ኣለካ። እቲ ታሪክ ዘለዎ ሽም ዘለዎ ሰብ ታይትል ኣይድልዮን እዩ። ንሕጂ ኩሉ እዚ ዘቕርቦ ዘለኹ 30 ዓመት ገይረ ኣማኻሪ እየ፣ ሓላፊ እየ፣ ገለመለ ኢለ ኣይፈልጥን። ኩሉ ሻብ ዝገልፆ ከዓ ኣነ መንግስቲ ወኪላ ኣይዛረብን ኣለኹ፣ ከም ጋዜጠኛ ይዛረብ ዘሎ። እዚኣ ገብረዋ ምኽኣሉ ነይሩ። ግና እዚ ዓሊ መሓመድ ሳልሕ ዶ ገለ እዚኦም ኩሎም ኣብ ደማስኩስ ዝነበሩ ኣምባሳደራት ገለ ኣብዚኣ ለጊቦም ሽም ስለ ዘይብሎም ታሪክ ስለ ዘይብሎም ማለት እቲኣ እሞ እቲ መንግስቲ ሕጂ ትቃወማ እንዲኻ ዘሎ እቲ ታይትል ናታ እንታይ ክገብረልካ? ዳሕራይ መንግስቲ ምስ ሓዝካ ሓድሽ መንግስቲ ምስ መሰረትካ ባዕልኻ ዋላ ፕረሲደንት ክትኸውን ትኽእል እዩ። እዚ ግዳ ንብረት ናይ ህዝቢ እዩ። እዚኣ ሕጂ ኩሉ ሻብ ፀገማት ዝፈጥር ዘሎ ዓው ኢልካ ትዛረብ። ሕጂ በቲ ናይ ኣሰና ሪኤ ኣለኹ። ንዓና ሕጂ ክኹንኑና ወይ ከዓ ንስኻ ናይ ህግደፍ ኢኻ ናይ ገለመለ ኩሉ ከም ድላዮም ክዛረቡ ይኽእሉ እዮም ንዓና። ኣነ ሕጂ ንዑ ማለት ንዓይ እንተሽሙ ክገብረለይ ኣይኽእልን እዩ። ንሶም ከም ድላዮም ክዛረቡ። ግን ኣነ ሓንቲ ዝብላ ዘለኹ ተኸባቢርካ ኣነ ሕጂ በዓል ብፃይ ዓንደ ብርሃን ኩሎም እዚኦም ኩሉ ሰብ ኩሉ ነገር ይፈልጥ እየ ኢልካ ክትዛረብ ከዓ ኣፀጋሚ እዩ። ውሱን ነገር ኣሎ ዘይትፈልጦ ንስኻ። ዋላ ሕጂ ዓንደ ብርሃን ይኹን ዝኾነ ይኹን እዚኦም ኩሎም ኣብ ህግደፍ ዝነበሩ ኣብ ህዝባዊ ግንባር ዝነበሩ 100% ኩሉ እቲ ምስጢር ናይቲ ውድብ ይፈልጡ ኢልካ ማለት ኣይትሕሰብ። ከምኡ ይመስሎ እዩ። I know everything ኣነ ማለት ኣብኡ ነይረ። ከምዚ ሕጂ በዓል ኣልቀይሲ ዝብልዎ ኩሉ ኣነ ኮንፈረንስ ዘዳሉ ከምዚ ኢሉኑ ከምዚ ኢልዎ ኢለዮ ንፕሬሲደንት ገለ ኢሎም ዝዛረቡ ዘሎ። ኣነ ሕጂ እዚ ኩሉ 30 ዓመት ኣብ ፖለቲክ ነጥፍ ኣለኹ። ኣብ ሰውራ ነይረ። ክመፅእ ከሎ ካብ ዓደን ክወፅእ ከሎ ማለት ሽዑ ኣብ ገደም 5 ደቂቕ ዋላ ርብዒ ሰዓት ገለ ርእየ ኣለኹ። ኣብ ሰውራ ግና ሽሙ ተጠቒሱ ኣብ ህዝባዊ ግንባር ሰሚዐ ኣይፈልጥን። ክንድዚ ጅግንነት፣ ክንድዚ ንሱ ኩሉ ማለት ጠርናፊ ጉባኤታት ዝካየድ ዝነበረ ንሱ ይመርሖ ነይሩ። ብመንገዱ ኣነ ንእስያስ ከምዚ ኢለዮ፣ ንሱ ከምዚ ኢሉኒ ዝብል ዘሎ ኣነ ሰሚዐ ኣይፈልጥን። ስቕ ኢልካ እዚ ሓደ ሕጂ ንእስተ እንተፅሒፍካ ብዛዕባ ኣከለን ኣከለን እዚ ንስኻ ከመይ ጌርካ፣ መን እዩ እዚ? ዋላ እዚ ሕጂ ከም ሄሮስ ዝገልፅዎም ዘለዉ በዓል መስፍን ሓጎስ ገለመለ እዚኦም ድሕርና መፂኦም ኣብ ገድሊ። ነውሪ ድዩ ኣነ ክብል መስፍን ሓጎስ ሽዑ ኣነ ኣብ መርሕነት ከለኹ ንሱ ተራ ከም ተዋጋኣይ ወይ ከዓ ኣብኡ ነይሩ፣ ርእዮ ነይሩ። ነውሪ ድዩ ከምኡ ክትብል ሕጂ? እዚኦም ሕጂ ልዕሊ ሰብ ጌርካ ወይ ንሶም እዮም ዝፈልጥዎ ምስጢር፣ ንስኻ ምስጢር ናይ ህዝባዊ ግንባር ኣይትፈልጦን፣ ናይ ህዝባዊ ሓይልታት ኣይትፈልጦን፣ ናይ ኤሪትራ ኣይትፈልጦን ክብሉኻ ከለዉ ንሶም ከ እንታይ ይፈልጡ? ንስካ እቲ ዝዛረብ ዘሎ። ሕጂ ኣነ ክቋየቕ ዘይኮንኩ ሓንትላ ክትእረም ዘለዋ። You are a former ambassador። ኣብቲ ቦታታት ትኸዶ ዘለኻ ኣነ ኩሉ ክኸዶ ስለ ዝኾንኩ I know that። እዚኣ ሕጂ ኣብኡ ከድካ ኣምባሳደር ናይ ኤሪትራ ክትብል ኣይትኽእልን ኢኻ። ተቃዋማይ ክትብል ትኽእል ኢኻ። ሪሰርቸር ክትብል ትኽእል ኢኻ። ሲሚናራት ክተካየድ ትኽእል ኢኻ። ግና ሕጂ ንስኻ ክልተ ኣሎ። ከምዚኣ ሕጂ ንሕና ኣብ ቱርኪ ጥርዓናት ዘይኮነስ ዋላ እቲ ኣምባሳደር ተፀዊዑ ኢልናዮ። እዚኦም ኣብ ቱርኪ ዕቑባ ሂብኩሞም ዘለኹም ናይ ራቢጠት ዑለማ ኤሪትሪያ ዝብሉ ዘለዉ እዚኦም ምሁራት እዮም ኩሎም። እዚ ንዓኹም ዝምልክተኩም እዩ። ሓንቲ ግና ክትፈልጥዋ ዘለኩም ኤሪትሪያ ወኪሎም ኣብቲ ሲሚናራት ድሕሪ ሕጂ እንተተዛሪቡ እዚ መክሰሲ እዩ። ዋላ ነቲ ቱርካ ዋላ እቲ ኤምባሲኹም ክወፅእ ኣሎ። እዚኣ ተኣሪማ። ኣነ ወኪል ናይ ኤሪትሪያ ክትብል ከለኻ ማለት ንስኻ ከምኡ ክትብል ትኽእል ኢኻ። ግን ኣብ ኢንተርናሽናል ኮንፈረንስ ክትሳተፍ ከለኻ ኤምባሲ ከላ ንስኻ ማለት ኤሪትሪያ ክትውክል ኣይትኽእልን ኢኻ። ተቃወምቲ ክትውክል ትኽእል ኢኻ። ጅሃድ ክትውክል ትኽእል ኢኻ። እዚ ማሕበራት ዝብሎ ዋላ እቲ ኣብ ኣዋሳ ዝነበረ ክትውክል ትኽእል ኢኻ። እዚ እኮ ኣነ ሕጂ ንመንግስቲ ክከላኸል ዘይኮንኩስ እቲ ናይ ሕጋዊ ንሱ ከዓ ምሁራት ስለ ዝኾኑ ይፈልጥዎ። ሕጂ ሓንቲ እዚኣ ሎሚ ኣብኣ ከዛዝማየ ናይ ምሳይ ዓንዲ ኣነ ከዓ ከምቲ ትሪኡኒ ዘለኹም የኽብሮ እየ። I take the responsibility ዝብሎ ዘለኹ ከዓ ሓላፍነቱ ኣነ ዝወስዶ ስለ ዝኾንኩ እዚ ህልኽ ሕጂ ንስኻ ወያነ ኢኻ ንስኻ እዚታት ኣነ ኣብኡታት ኣይኣቱን። ጌጋታት ኣሎ። እዚ ጌጋታት I hope so ክእረም። እዚኦም ኩሎም ኣብዚ ስርዓት ኣብቲ ህዝባዊ ግንባር ዝዓበዩ ዘምሃሩ እዚኦም ኩሎም ደቆም እኳ እዮም። They are student እዚኦም ንሶም ዘምሃርዎም። መፂኻ ሕጂ ንኣሽቱ ጌጋታት ክእለ ይከኣል እዩ። ሰብ ኣይቀተለን ዓንዲ ብርሃን። The matter of communication እዚ ኣመዓራሪኻ ዋላ ሕጂ ንሕና ብፓብሊክሊ ዘይኮነስ እዚኦም ኣብ ስራሕ ክምለሱ እንተኮይኖም ሓንትላ እዚ ጌጋታት ክእመነሉ ኣለዎ። እቲ ህዝቢ ከዓ ክንድዚ ማለት ህዝቢ ኤርትራ ለዋህ እዩ። ምስ ደርጊ ዝነበሩ ምስ ስርዓት ሃይለ ስላሴ ዝነበሩ ኩላ እዚኣ ሃገር ሓቂፋቶም ኣብኡ ኣለዉ ማለት እዩ። ከምኡ ነርካ ንስኻ ዝበሃል የለን። ኩላ እዚ ተረሲዑ እዩ። ስለዚ በዓል ዓንዲ ብርሃን ኤሊት እዮም፣ ምሁራት እዮም። ሃገር ከዓ ከምኦም ዝመስል የግድን እዩ ማለት ክሳተፉ ኣብቲ ፖለቲክ። ግና ሕጂ እንታይ እዚ ታክቲክ ዘሎ ለይቲ ኣብ ዜና ቀሪብካ ከም ሃገራዊ ከም ንስኻ ነዚኣ ሃገር ትከላኸላ ኮንካ ግና ኣብ the last minute እዚ ኩሉ ኣብ ዓዲ ዘሎ ፋሕ ኣቢልካ ንስኻ ኣብ ስርዓት ክትበፅሕ no way። እዚኣ ሓንቲ። ካልኣይቲ ከዓ ብዙሕ ሕቶታት ግዜ ኣይረኸብናን ሕጂ ክምልስ ወይ ከዓ ኣነ ከዓ I'm not going to defend myself። ኣነ ሕጂ ንነፍሰይ ክከላኸል ዘይኮንኩስ ግና የግድን እዩ ንስኻ ገለ መደብ ክተቕርብ ከለኻ ኣሽሓት ኣለዉ። ኣነ ኮሜንት ኩሉ ከንብቦ ኣይኽእልን እየ። ኣብ ትግርኛ ሕጂ ብዛዕባ ዑደት ናይ መስፍን ሓጎስ እቲ ካልኣዩ ከዓ ኣብ ሱዳን ከይዶም ምስ ወያነ ገለ ይኣልሙ ኣለዉ ገለ ዝበለ እዚ ሕጂ ብዙሓት ኣለዉ። ኣልዒሉ ሓምዳን ኣበይ ይፈልጦ? ሱዳን ኣይፈልጥን እዩ፣ ጉዳይ ናይ ሱዳን ኣይፈልጥን እዩ። ናይ ፅልኢ እዩ ወይ ከዓ ህግደፍ ከምኡ ፀሓፍ ከምኡ ተዛረብ ኢሎሞ ደኣ እምበር ንሱ ኣፍልጦ የብሉን ዝብል። እዚኣ ቁሩብ ሕጂ ከምቲ ብጥልያን ዝብሎ ደካፖ ንድሕሪት ተመሊስካ ክምርመር ዘለዎ ጉዳይ እዩ። ኣብዚኣ መደብ ናይ ሎሚ እቲ ግዜ ክሓፅረና እዩ። ግና ሕልፍ ሕልፍ ኢለ እቲኦም ብቋንቋ ዓረብ ቮይስ ኦፍ ኤሪትሪያ ዝከታተሉ ዝነበሩ ዳርጋ ዝተፈላለየ ማለት ኣርቲክልስ ብዛዕባኡ ስለ ዝፀሓፍኩ ብዝርዝር ከዓ ትውዲት እዚ G15 ዝበሃል ዘሎ ከይጀመረ ከሎ፣ እዚ ማለት ቅድሚ ዓመት እኳ እቲ ናይ ዶብ ኩናት 1998 ወርሒ 5 ዋላ 6 ጀሚሩ። ቅድሚኡ ግና ኣብ ሱዳን እንታይ ይእለም ነይሩ ብዛዕባኡ ፅሒፈ ነይረ። ሓሳዊ እዩ፣ ዝፈልጦ የብሉን። ሱዳን ከዓ ኣይፈልጣን እዩ። እዚኦም ሓለፍቲ ዝዛረብ ዘሎ ብዛዕባኦም ኣይፈልጦምን እዩ። ስቁል ከዓ ልዒሉ ዝብሎ ዘሎ ዝብል። ሕጂ እንታይ መስለካ፣ ኩሉ ሻብ ክትዛረብ ከለካ ተጠንቂቕካ ክትዛረብ ኣለካ። እዚ ሕቶ ከም ዝመፅእ ከዓ ይርዳእኒ እዩ ንዓይ። 1997 ኣብ ከርቱም ነይረ። ኣብ ከርቱም ነይረ ጥራይ ዘይኮነስ እቲ ኣኸባታት ክካየድ ከሎ ወይ እቲኦም ናይ ስርዓት ናይ ኣልበሺር ዝነበረ እቲ ኣቦ መንበሮም ከዓ ብዓቢኡ ዶክተር ቱራቢ፣ መንግስቲ ሰማይ ዋርሶ ሕጂ ዓሪፉ ኣሎ። ኤሪትሪያ መፂኡና ነይሩ። ዑመር ኣልበሺር ከዓ ኣብቲ ግዜ ይመላለስ ነይሩ። እቲ ሕጂ ንዓይ እዚኣ ሕቶ እዚኣ ከመይ ገይረ ይምልሰላ ኢለ ብዙሕ ይሓስብ ነይረ። ኣኸባ ተገይሩልና፣ ኣቦና ስውእ ዑመር ኣልቡሩጅ፣ ኣነ፣ ኢንጂነር ኣሳፊ ዝበሃል፣ ገለ እዚኦም ናይ ኦፊሻልስ ጀነራል ኣቡ ኣምና ገለ ዝበሃሉ እዚኦም ናይ ዶብ ኣብኡታት ናይ ሚሊተሪ ዝነበሩ ኣብኡ ብሃንደበታዊ ተዓዲምና መፂና። እቲኣ ሕቶ ዝቐረበት፣ ንስኻ ሕጂ ኣሰናዳኢ ናይ ቮይስ ኦፍ ኤሪትሪያ ስለ ዝኾንካ ንሕና ከዓ መደብ ኣሎና ክትተሓባበሩና። ኣነ ሕጂ እንታይ ምስ ኣይፈልጥን ነይረ እንታይ ክንተሓባበሮም እሞ ንሕና ኢሎም ሕጂ ቻናል ክንኸፍተሎም እዚኦም ተቃወምቲ ኣብ ሱዳን ዝርከቡ ናይ ጀብሃ ይኹኑ ናይ ጅሃድ ይኹኑ ናይ ኩሎም ዘተ ኣካይድና ኣሎና። ደገፍ ናትኩም ከድልየና እዩ። ንስኻ ዑመር ኣልቡሩጅ ምክትል ናይ ስውእ ዑስማን ሰቤ ስለ ዝነበርካ ብዙሕ ርክባት ስለ ዘሎካ እዚኦም ሺ ክትተሓባበርዎም ኢና ዓዲምናኩም ዘሎና። ሕጂ ዳሕራይ እቲ ናይ ሚሊተሪ ኣቡ ኣምና ዝበሃል ጀነራል እዩ ክዛረብ ምስ ጀመረ ኣቦ ዑመር ኣይተፃወራን። ሕጂ እንታይ ኢኹም ትብሉ ዘለኹም? ኣንፃር ሃገርና ክንለዓል ዶ ሕጂ ኣንፃር ህዝብና ክዶ ብሬት ዓጢቕና ዶ ገለ ኢሉ። ኣነ ንኣቦ ዑመር ኢለ ቁሩብ ንስማዓዮም እባ ኣቦ ዑመር ኣይወድኡን። ምስ ወድኡ ዳሕራይ መልሲ እንተሎካ ትምልስ ኢለ ህድእ ኣቢለዮ። እቲኣ እንታይ ይብል ኣሎ ኢሉና፣ ንሕና ሕጂ ክልተ ፕሮግራም ኣሎና። ሓንቲ ካብኦም እዚኦም ኣብ ሱዳን ዘለዉ ተቃወምቲ ቻናል ከፊትና ማለት ወይ ምስ ስርዓት ኣብኡ ዝነበረ ናይ ወያነ ማለት እዩ መለስ ዜናዊ ምስቲ ኤምባሲ ኣብዚ ዘሎ ከዓ ኣካየዲ ስራሕ ነይሩ ሽዑ ምስኡ ቻናል ከፊትና ኣሎና። ድሮ ገሊኦም ኣራኺብናዮም፣ በዓል ስውእ ዓብደላ እድሪስ፣ እብራሂም መሓመድ ዓሊ ገለ ዝበሃሉ እዚኦም ናይ ጀብሃ ሓለፍቲ ዝነበሩ ኣራኺብናዮም። ሕጂ እዚ ምስጢር እዚ ዋ ሓሲኻ ክትብል ትኽእል ኢኻ። ኣነ ግና ኣቃሊዐ እንዲ ዳሕራይ ኣብቲ ቮይስ ኦፍ ኤሪትሪያ ክኸሰሱኒ ነይሮም፣ ክሓቱኒ ምኽኣሉ ነይሮም። ኣሎ እንድዩ ዘይሕጊ ትዛረብ። ዳሕራይ ንዓይ እንታይ ኢሎምኒ፣ ንስኻ ከም ኣሰናዳኢ ቮይስ ኦፍ ኤሪትሪያ እዚ ሕጂ ንሶም ድሮ ወዲእናዮ ኣሎና፣ ዕድመ ዓዲሞሞም ኣለዉ እዚኦም ናይ ኢትዮጵያ ክኸዱ እዮም። ኣብኡ ከዓ ንመለስ ዜናዊ ክረኽቡ እዮም። ኣዋሂድኩም ኣብዚ ሱዳን ክትገብርዎ ነገር የለን። ቤት ፅሕፈታትኩም ኮፍ ትብሉ፣ ስቴትመንት ተውፅኡ፣ ዘረባ ንሕና ንሕግዘኩም ብናይ ዜና ገለ ካልእ ግና ጥይት ኣብዚ ክትትኩሱ ኣይትኽእሉ። ሕጂ እቲ ዕድል ዘሎ ኣብ ኣምና እዚኣ እኳ ሕጂ ኩሉ ሻብ ዝሕተተላ ዘለኹ ሎሚ ክምልስ እየ። ንሕና ኢሉ እዚኦም ንኢትዮጵያ ዝኸዱ ዘይኮነስ ኣብ ኤሪትሪያ ከዓ ዝተሓባበሩና ኣለዉ ምንጭታት። ካብኣ ማለት ተወዲኣ። ሕጂ ንስኻ ብዓቢኡ ጋዜጠኛ ስለ ዝኾንካ እቲኦም ሓለፍትና ከዓ ክላለዩኻ ክገልጹልካ ከዓ ምስ በለኒ፣ ኣነ ሕጂ፣ እዚኣስ ዓቢ ዕድል ከመይ ጌርካ ትነጽጋ? ኣነ ሕጂ ምስ ቱራቢ ክራኸብ፣ ምስ ዑመር ኣልበሺር ክራኸብ፣ እዚ ኩሉ ንዓይ ግና እቲ ምስጢር ሕጂ ናይ ሎሚ ከም መዛዘሚ what they say እንታይ ነይሩ እቲ ዕላማ ኣለውና ምንጭታት ኣብ ኤርትራ ክበሃል ከሎ እዚኣ ንዓይ ኩሉ ድቃስ ዝኸለጠኒ ንሳ እያ። ድሕሪ ከዓ ብዓቢኡ ኣብ ህልኽ ኣቲና እዚኦም ናይ ፀጥታ ሒዞምና ገለመለ እቲኣ ፈርሙ ዶ ኣዋጅ ክወፅእ እዩ ገለመለ ኣይንፍርምን ምስ በልና ንሕና መቸም ሕጂ ገሊፅዮ ነይረ ብተፈላለየ ማዕከናት። ግና እቲኣ ሓንቲ ሕጂ እዚኦም ከበይ ረኺብካዮ እዚ ሓበሬታ? ኣብ ኤርትርያስ ዝተሓባበሩና ኣለዉ። ክልተ ቃለ መሕተት ኣካይደ። ሓደ ካብኦም ስዉእ ዶክተር ቱራቢ ኣብ ቤት ፅሕፈቱ ከይደ እዚኣ እናልካ። እዚ ሕጂ ኣነ ከም ጋዜጠኛ እቲ ኣብቲ ኣኸባ ኣብ ድራር ዝሰማዕናዮ ዴፊኒሽን ናቱ እንታይ፣ ካበይ ተበጊሱ፣ እንታይ ዝእለም ዘሎ ከም ጋዜጠኛ ክፈልጦ ኣነ ሕጂ ማለት ንሃገረይ ክኸድዕ ወይ ከዓ ምስኦም ቅድሚ ኩሉ ሰብ ኣነ ነፋሪት ተሰቂለ ንመለስ ዜናዊ ቅድሚ በዓል ዓብደላ እድሪስ ኣነ ምረኸብኩም ነይረ በቲ ኣቀራርባ ናቱ። ግና እዚ ማለት ኣብ ገድሊ ዝተሳተፈ መብፅዓ ማሕላ ትበሃል ኣላ። ኣብ ቀሰም ከዓ ብዓረብ ዝበሃል ዝሃበ ብፆቱ ኣብ ኩናት ባዕሉ ብኢዱ ዝቐበረ ከምኡ ዝገብር እንተኮይኑ ክትገብር ትኽእል ኢኻ። ንሽመት ይኹን ንገንዘብ ይኹን ኢልካ ክትገብራ። እዚኣ ሓደ ቃለ መጠየቅ ገለ ቀስ ኢለ ሕጂ ክገልፆ እየ። ካልኣይ ብዓቢኡ ከዓ ኣብቲ ናይ ፕሬሲደንት ኦፊስ በቲ ናቶም ኮኔክሽን እሶም ሕጂ እቲ ዝኣልምዎ ዘለዉ እንታይ ደልዩ ሓደ ጋዜጠኛ ነዚ ኣዳፕት ገይሩ ሽዑ ቮይስ ኦፍ ኤሪትሪያ ኣብ ዓለም ትዝርጋሕ ስለ ዝነበረት ኣብኡ እቲ ናቶም፣ ክተቃልዓሎም እዚ ከዓ ምስ ዑመር ኣልበሺር ዝገበርክዎ ቃለ መሕተት ኣብ ቤት ፅሕፈቱ እዚ እንታይ እቲ ዕላማ ሕጂ እዚአን ክልተ ቃለ መሕተት ዝገበርክዎም ንሕና ለውጢ ክመፅእ እንተኮይኑ ኣብ ኤሪትሪያ እዚ ሓያል መንግስቲ ስለ ዝኾነ ተመክሮ ስለ ዘለዎም እዚኦም ኤርትራውያን ብቀሊሉ ብሰላም ብመፂኻሲ ከተረድኦም ኣይትኽእልን። ኣነ ኣቶ ራቢ ኢሉኒ ማዕዶ ናተይ ነዚኦም ምሳና ዝነበሩ ገዳይም ተጋደልቲ በዓል ስዉእ ሳልሕ እያይ ኣብ ጀብሃ ዝነበሩ እቲኦም መርሕነት እዚኦም ተንዚም ኣልሙሓድ፣ ዝበሃሉ ነይሮም። ብሓባር ሓቢሮም ዝሰርሑ ዝነበሩ ኣብ መርሕነት ነይሮም ኣብ ሱዳን። ሓንቲ ኣነ ባዕለይ መንጎኛ ኮይነ ንፕሬሲደንት ኢሳያስ ሓቲተ ተወዲኣ ናፅነት ስለ ዝረኸብኩም ዓድኹም ተመለሱ ስለ ዝበልኩም ሰሚዖምና ተመሊሶም ንዓዲ። ኣነ ሕጂ ንፕሬሲደንት ኢሳያስ ሓቲተ ከምኡ ተገይሩ ድዩ? ኣነ ስርሐይ ማለት ንሱ ኣይኮነን። ፅቡቅ እዚኦም ሕጂ ግና ኣብዚ ጠጠው ኢሎም ዘለዉ ፍታሕ ኣብዚ ክርከብ ኣይከኣልን። እቲ ማለት ሕራይ ኢሉ ዓዲ ዝተመለስ እዚኦም ክምለሱ ኣይመስለንን። እዚኣ ዘላ ሕጂ ንሕና ከምቲ ስራሕ ዘሎ ከይዶም ብሓንሳብ ኣብ ገድሊ ስለ ዝነበሩ ጀብሃ ከዓ ነዚኦም ናይ ጀብሃ ተሕሪር ትግራይ ትበሃል ናይ TPLF ማለት ፋለጡ ስለ ዝኾኑ ብሓባር ከዓ ይሰርሑ ስለ ዝነበሩ ንሕና ከዓ ኩሎም ኣብኡ ኣብዚ ሱዳን ስለ ዝነበሩ ንፈልጦም ኢና። ኣብኡ ከድኩም ማለት ገለ ለውጢ ክተምፅኡ እንተኾንኩም ሕጂ ኢትዮጵያ ሲ ብዘተ ዝፍታሕ የለን ምስ ኤርትርያ ገለ ክግበር ኣለዎ ይዳለዉ ኣለዉ። ኣብዚ ምድላዋት ከይጀመረ ከሎ ኣእቲኹም ዕድልኩም ትርእዩ። ዑመር ኣልበሺር ከዓ ካልእ ኣይበለን ማለት እዩ። ንሕና እዚ ስርዓት እዚ ፅቡቅ ርክባት ጀሚርና ነርና ምስኡ ግና፣ ዳሕራይ እቲኦም ተቃወምቲ ኣኪቦም ኣንፃርና ሰሪዖም ንሕና ከዓ ኣብዚ ንገብራ ይብልና ማለት እዩ። ግብሪ መልሲ ናትና ኣብዚ ካብዚ ዝግበር የለን። ፋሲሊቴት ክንገብር ንኽእል ኢና። እዚኦም ሕጂ ንሕና ተቃወምቲ ኣብዚ ዘለዉ ምስቲኦም ናይ ወያነ ናይ መንግስቲ እንተሽሙ ክነዓርቆም ፃዕርታት ይካየዱ ኣለዉ ብፆትና። ካብ ክልተ ሸነኽ ክትረኽቦ ከለኻ ሕጂ እቲ ሓበሬታ እዚኦም እኳ ሓላፍነት ዘለዎም። እንታይ እዩ እዚ ዝእለም ዘሎ? ሕጂ ንስኻ ፋንታዚ ጌርካ ኣከለ እዩ ምስኦም ዘሎ። እቲ ምንጪ ኣነ ሕጂ ንዓይ ዝግድሰኒ እንታይ እዩ? Who is behind? ኣብ ሱዳን ክገብሩ ይኽእሉ እዮም፣ ተቃወምቲ ንኢትዮጵያ ክኸዱ ይኽእሉ እዮም፣ ምስ ወያነ ሓድነት ኩሉ እዚ ኩሉ ንሳ ኣይኮነ ተዛረበ። ካብቲኣ መዓልቲ ጀሚሩ ዳሳስ ክገብር መፂኻ ፕሬስ ኮንፈረንስ ኣብ ኣውስትርያ ገይረ፣ ኣብ ናይ ቋንቋ ዓረብ እዩ፣ ሶሪ፣ ኣሎ እቲ ብፃይና ሃሽም ዓሊ መንዲ ኣብ ኣውስትርያ ኣሎ፣ ኮረስፖንደንት ናይ BBC ናይ ዓረብ፣ ቮይስ ኦፍ ኣሜሪካ ብቋንቋ ዓረብ ዓሊ መዓን ዝበሃል ገይረ። ኣነ ኢለ ሕጂ እዚ ኣይድግፎን እየ፣ እቲ ኣንፃር ሃገር ኣነ ፀገማት ይህልወኒ ይኽእል እዩ። ኣካይዳ ናይ መንግስቲ ኤርትራ ገለ ነቐፈታ ክህልወኒ ይኽእል እዩ። ግና እቲኣ ጉዳይ ሕጂ ኣብ ልእላውነት ሃገር ህግደፍ፣ ህዝባዊ ግንባር ገለ እዚ ርእሱ ዝኸኣለ እንተሽሙ ሃገርካ ክትትንከፍ ከላ፣ ኣነ ሕጂ እቲ ዕላማ ንዓይ ገሊኦም እዚ ስቕ ኢልካ ተቃዋማይ ነይሩ ገለ መለ ዝበሃል ተቃዋማይ ይኹን፣ ኣነ ዝቃወሞ ዝነበርኩ እዚ ወያነ እዩ። ኣብ ገዛና ክንፅሪ ኣሎና፣ ኣብ ገዛና እዚኦም ሲ ፅባሕ ኣውያት ከይንገብር። ወያነ ሲ ኣብ ውሽጥና ኣላ፣ ደገፍቲ ናይ ወያነ ምሳና ኣብ ውሽጥና ኣለዉ ዝብል ዝነበርኩ ካብ 80ታት ጀሚረ። እዚ እኳ እዩ ፀገም ናተይ ምስ ህዝባዊ ግንባር ዝነበረ፣ ካልእ ኣይብለ። ሎሚ በብሓደ እቲ ተመክሮ ከዓ ዝነበረ ኤርትራ ሓራ ክትወፅእ ከላ 91 እቲ ዶኩሜንት ኩሉ ገዲፎሞ ይሃድሙ እዮም መፂኦም። ደርጊ ገዲፋቶ እቲ ዶኩሜንት ኣብኡ ሕጂ ኣብቲ ናይ ስነዳን ዝብል ዘሎ እዚ 30 ዓመት ገይሮሞ ብፆትና ወረቐት ብወረቐት who is who። ከመይ ነዚኦም ጀብሃ ብረት ሂቦ ኣዕጢቖም ኣንፃር ህዝባዊ ግንባር ክትዋጋእ፣ እዚ ናተይ ኣይኮነን። ባዕሎም ጀነራላት ኣብኡ ዝነበሩ፣ እቲኦም ኣብ ኣስመራ ዝነበሩ፣ ኣብ ኤርትራ ባፅዕ ዝነበሩ ኩሎም ዝገደፉ ዶኩመንት። ሕጂ እንታይ መስለካ፣ ኣነ ኢደንቲፋይ ዝገብሮ ሰብ የብለይን። ኣነ ማለት ትፍትን ኢኻ ከም ጋዜጠኛ ማለት፣ ግና እዚኣ ጫፍ ናታ። ነዚኣ ከዓ ተራግድ ንእሽተ ሓበሬታ ዝረኸብካያ ወያነ ሽዑ ዓዲ መሩኽ ኣብቲ ከባቢ ደንካልያ ኣትዮም ነይሮም። ኣይንወፅእን ናቶም ምሕደራ ገይሮም ኣብዚ ሕጂ ኣብ ክልል ዓፈር ጅምሮ ዘለዉ ማለት እቲ ታሪክ ይድገም ኣሎ። ሰብ ቀቲሎም እና ሕጂ በዓል እቶም ጀነራላት ዘለዉ በዓል ኣስመራ ገለመለ ብሰላም ክፈትሕዎ ሰምዖም ሰብ የለን። ብመደብ መፂኦም፣ እዚ ማለት ወራር እዩ። ኣብዚ ጀሚርካ ቀስ ብቀስ ንዓሰብ ክትሕዝ ዝብል ሕልና ነይሩ። ግና ሕጂ እዚ ኩሉ ላዕልን ታሕትን ዘብሎም ዘሎ፣ ዋላ ሕጂ ኣነ ኩሉ ሻብ እቲኣ ገዛና ፀርያ ገለመለ 100 ካብ 100 ኣይትብልን ኢኻ። ኩሉ ኣኪበ ተባሂሉ ዘሎ ኤርትርያ ከይኣተኹ ከለኹ ሽዑ ብፃይ ስዉእ ዓሊ ሰይድ ኣብ ናይ ኤግዚቢሽን 2000 ክሳተፍ ክመፅእ ከሎ ምስኡ ተራኺብና። ምስኡ ከዓ ሓሳባት ብዙሕ ለውጥታት ኢሉኒ። እዚ ጉዳይ ሒዝካዮ ዘለኻ ንከታተሎ ኣሎና። እታ ጋዜጣ ናትካ ከዓ ንርእያ ኣሎና። ግና እዚ ኣብ መደምደምታ ክትበፅሕ እቲ ሓበረታ እቲ ንስኻ ኩሉ ብግምት ትፅሕፎ ዘለኻ፣ እዚ ረኺበ፣ እዚ ከምዚ ኢሉኒ ዘይኮነስ፣ ዓዲ ኣቲኻ እንተትምርምሮ ፅቡቕ ነይሩ። እሞ እንታይ ፀገም ኣሎ ዓዲ ክኣቱ? ሽዑ ገሊፀዮ ከዓ እቲ ኣምባሳደርና፣ ኣምባሳደር ሃገር ንሻ ሰራሕተኛ ናይ መንግስቲ ኣይኮንኩን። ሽዑ ማለት ከም ጋዜጠኛ ናይ ሆርን ኦፍ ኣፍሪካ ሰርሕ ነይረ። ኣምባሳደር በራኺ ደዊሉለይ ኢሉኒ፣ ዕድመ ካብ ኣስመራ ካብ ሚኒስተር ዓሊ መፂኡካ ኣሎ ዓዲ ክትኸይድ ቪዛ ክንበካ ገለ መለ ኢሉኒ። ሽዑ ፀገም የለን ኢለዮ። ክመፀካ ኖኖ ኣነ ክመፀካ ገዛ ይመፅእ ምስ ወልደ ስላሴ ገዛ መፂኦም ኢሉኒ፣ እቲ ፓስፖርቶ ናትካ ሃበና ገለ መለ ንሕና ኣሳሊጥና ክንሰደልካ ኢና። ዳሕራይ ቁሩብ ምስኡ ተዘራሪቡ። ሕጂ እዚኣ እኳ ሕጂ ቁሩብ ኣብቲ መፅሓፍ ብዝርዝር ገሊፀዮ ነይረ። ሕጂ ሓደ ኣብ ቀይዲ ከሎ ብዛዕባኡ ክትዛረብ፣ ሓደ ከዓ ተሰዊኡ ብዛዕባኡ ክትዛረብ፣ እዚኣ መፅሓፍ ምስ ረኣኽዋ ቁሩብ ማለት ሽግር ክትፈጥር እዩ። ስምዒት ክትፈጥር እያ ማለት እዩ። ሓደ ክዛረብ ክምልሰልካ ዘይክእል ብዛዕባኡ ክትዛረብ ከለካ እዚ ማለት ንርእሱ ሕማቕ እዩ። ቪዛ ወሲደ ንኣስመራ ምስ ከድኩ፣ ሕጂ ከይከድኩ ከለኹ፣ እቲኦም ሕጂ ኣነ ዝፈልጦም ብቐረባ ገዳይም ተጋደልቲ ኣብ ኣየርፖርት ክጽበዩኻ እዮም። እዚኦም ስቕ ኢልካ ቪዛ ሂብካ ኣለዉ ማለት ኣብኣ ክትእሰር ኢኻ ገለ መለ ዝብል። ምንታይ ኣነ ብዙሕ ዝጽሕፍ ነይረ። ዝጽሕፎ ዝነበርኩ ከዓ ምኹናን ናይ ትግራይ ክትወፅእ ኣለዋ፣ ክፃረ ኣለዎ፣ ነዚኦም ኣሚንካ ብሓንባር ክንነብር ኣይንኽእልን ዝብል ዓው ኢለ ዝዛረብ ነይረ። እዚኣ ሕጂ ከም ተቃዋማይ ወሲዶማ ዝነበሩ ብዙሓት እዮም። ገሊኦም ሕጂ ኣብ ቀይዲ ኣለዉ፣ ገሊኦም እንተሽሙ፣ እዚ ደሓን ሕጂ ወሲድና ንሓልፎ ንኽእል። ዓዲ ምስ ከድኩ ብሃንደበታዊ ኩሉ ሻብ ገልጾ ብዙሕ መላለስ ስለ ዘሎ ሕጂ እቲ ደግሞ ስለ ዘለኹ ገለ ኣለዉ ግና ዘይሰምዑ። ሕጂ ኢሎምኒ ሓንቲ ትገብራ ትኽእል ካባና ትረኽቦ ሓበሬታ ማለት እዚ እኹል ኣይኮነን። እና ብዛዕባ ከለ ብዛዕባ ገለ ክንዛረብ ባዕልኻ ከድካ ኣብቲ ድፋዓት ሽዑ ማለት ወያነ ገና ኣብቲ ዘለንበሳ ገለ ነይሮም ኣይሰሓቡን። ወላ እቲ ኣልጀር 2002 እኳ እዩ ተዛዚሙ። ዘለንበሳ ከይደ፣ ዓሰብ ከይደ፣ ድፋዓት በዓል ጀነራል ቺና ኩሎም ኣብኡ ዘለዉ ብፆትና ረኺብና ካብ ጫፍ ካብ ዓሊ ግድር ክሳብ ደንከል። ሕጂ ኣነ ኩሉ ሻብ እቲኦም ንዓይ መጠንቀቕታ ኣይትኽድ፣ ክቐትሉኻ እዮም፣ ክኣስሩኻ እዮም እዚኦም ማለት ሽማት ከይጠቐሱ ምንቅስቃስ ኣብኡ ሓያል ስለ ዘሎ ኣብቲ ናይ ኤግዚቢሽን ናይ ሃኖቨር 2000 ሰምዖ ዝነበርኩ ነገራት ባይታ ኣጣሕጢሕና ኣሎና ኩሉ ነገር፣ ንስኻ ቮይስ ኦፍ ኤሪትሪያ ሕጂ ክትተሓባበር ኣለካ ዝብሉኒ ከዓ ነይሮም። ድሓን ሕጂ ብዘይግድሽ ገሊኦም ተሰዊኦም ሽማቶም ምጥቃስ ኣይደልን። ኣነ ሕጂ በደል ገይረ እንተዝኸውን ኣንጻር ናይ ልእላውነት ሃገር ኣንጻር ሃገር ሰሪሐ እንተዝኸውን ደፊረ ማለት ነፋሪት ናይ ቮይስ ናይ ኤሪትሪያን ኣይርላይንስ ተሰቒለ ኣይኸድኩን። ግና ኣነ ዝብሎ ዝነበርኩ ዳሕራይ ቀስ ብቀስ መፂኡ እቲ ወራር ወያነ ርኢናዮ። መን እያ ወያነ? እቲ ሓሳብ ናታ እያ። ንሱ ከዓ ዘይኮነስ እቲ ቀንዲ ሕጂ ንዓይ ብዙሕ ዘዛርበኒ ነገር ዘይኮነስ ከመይ ጌርና ሕጂ ሓንቲ እዚኣ መፅሓፍ ኣላ ናይ ሰለስተ ደራሲ ባዚል ዴቪድሶን፣ ሊዮኔል ክሊፍ ዝበሃል፣ በረኸት ሃብተስላሴ ዝፀሓፍዋ እቲ ሕልሚ ናይ ምምስራት ዓባይ ትግራይ ኣብዚ እንድዩ ዘሎ። 1997 79 ዝወፀት መፅሓፍ ካልኣይቲ ኣላ ከዓ ናይ ሆርን ኦፍ ኣፍሪካ ትብል ፀሓፋት ሓሳባት ኩሉ ኣብዚ ሰፊሩ። ኣነ ዝቃወሞ ዝነበርኩ እዚ እኳ እዩ። እዚ ቀስ ብቀስ ማለት ከምዚ ፍልሖ ኣትዮም ዘለዉ እዚኦም እዚ ሓሳብ ናቶም ንዕኡ ንክተግብሩ ሰሪሖም እንተኮይኑ እዚኣ ሃገር ክትዓኑ እያ። ኣብ ናይ ኣልዓረብ ትበሃል ኣሎኒ ከዓ እቲ ኣርሻይፍ ፅሕፎ ዝነበርኩ ሲንስ 1980፣ 1997 እዚኣ መፅሓፍ ኣብ በይሩት ኣምፂአ። እሳ ካልኣይቲ ኣላ ከዓ ኩሉ እቲ ኣጀንዳ እንታይ ይመስል ንሕናሲ ኤክሲስተንስ ህላወ ናይዚ ሃገር እዚ ብዘይ ትግራይ ኣይኸውን። ሓደ ህዝቢ፣ ሓደ ልቢ፣ ሓደ ሃይማኖት፣ ሓደ ቋንቋ ገለመለ ዝብል ኣብዚ ሰፊሩ ኣሎ። ከምቲ ኣነ ዘንበብኮ ኣንቢቦሞ። ግና ኣነ ሕጂ ኣብዚ ብሌም ክገብር ኣይደልን። ሕጂ ሓንቲ ንእሽተ እዚኣ መደብ ክጅምራ ከለኹ ኩሉ ዓዲ ምስ ከድኩ ብሃንደበታዊ ስለ ዝኸድኩ ኣነ ሕጂ እቲኦም ዝፈልጦም ኣብ ግዜ ገድሊ በዓል ብፃይ ሸሪፎ፣ ካልኦት ከዓ ነይሮም ምሳይ ረመዳን መሓመድ ኑር ኩሎም እዚኦም ብቀረባ ዝፈልጦም ሰብ ናይ ቀደም ኣለዉ ከዓ ምሳና ኣብ ሳልሳይ ክፍሊ ኣብቲ ናይ ኣዶባሓ ገለ ዝነበሩ ብዕድመ ደፊኦም እዮም ግና ኣለዉ ምህላውስ። ሓደ ካብቲኦም ኣነ ሕጂ በዓል በጥሮስ ሰለሞን ኣይፈልጦን እየ። ሚኒስተር ናይ ዓሳ ገለ ባፅዕ ነይሩ ሽዑ። ባፅዕ መፅየ ዋ ኢለ እሞ ኣብዚ መፅየ ኣለኹ ንከሪካሪ ኢለዮ፣ ከኣል ድዩ ንዕኡ ክረኽቦ ቁሩብ ካብቲኦም ማለት ሚኒስተራት ኣብ ባፅዕ ዝነበሩ ካላስ ከሪካሪ ረኺበዮ። ዳሕራይ ኢሉኒ ደሓን ፀገም የለን ደዊሉ መፅየ ኣብቲ ቤት ፅሕፈት። ሕጂ እቲ ኣብቲ ቤት ፅሕፈቱ ዘሎ ፈልጦ እዩ። ንእሽቶ ከሎ ኣሕዋቱ ስድርኡ ይፈልጥ። ዓብደላ ዝበሃል ኢለዮ። ሕጂ ኣነ ሚኒስተር ክረክብ ዕድል ዶ ንምንታይ ደሊኻ ኢለዮ። ናይ ኣሰናዳኢ ናይ ድምፂ ቮይስ ኦፍ ኤሪትሪያ ኣብዚ ከዓ ኤሪትሪያ ትዝርጋሕ ስለ ዘላ ማለት ምስኦም ሕጂ በዚ ዕድል እዚ ዑደት ናተይ ተጠቂሞም ብዙሓት ኣለዉ ክግብሮም ፅዕር ኣለኹ ኢሉ ኣትዩ ኢልዎ። ኖ ግዜ የብለይን በሎ። ሕጂ ድሓን ፅባሕ ተመለስ፣ ፅባሕ ግዜ እንተረኪበ ክርኢ እየ ገለ መለ ኢሉ ኣብቲኣ ሰዓት ቆፀራ ዝገበረለይ፣ ኣስመራ ከይዱ ተባሂሉ ማለት ክረክበና እዩ ተባሂሉ። ኣስመራ ምስ ከድኩ ፃዕሪ ኣካይደ በቲኦም ዝፈልጦም ሓደ ክልተ ዘለዉ፣ ምሳይ፣ ሸሪፎ ንክራኸብ ንሱ ከዓ ግዜ የብለይን በልዎ ኢሉ ኣይረኸበን። ኩሎም እቲኦም ኣነ ሕጂ እንታይ ብግምት ካልኦት እዚኦም ዝረኸብኩም ሕጂ እዚኦም ኣምባሳደራት ዝነበሩ በዓል ዓብደላ ኣደም ካብ ቀደም ፈልጦም ስለ ዝኾንኩ፣ ካልኦት ከዓ እዚ መሓመድ፣ እቲ ኣምባሳደርና ኣብ ቻይና ዝነበረ፣ እዚኦም በዓል ኣባ ዓረ ሓንሳብ ንዘውር ነይርና። ሕጂ ኣነ ሓበሬታ ዘረኸብክዎ የብለይን። ግና ኣብቲ ኣብ ሓንጎለይ ዝነበረ እዚ ኣብ ሱዳን ዝሰማዕክዎ መን እዩ፣ who is behind፣ መን እዩ እዚኦም ምንጭታት ኣለዎ ዝተሓባበሩኒ ሕጂ ዓው ኢልካ ክትዛረብ ኣይትኽእልን ኢኻ። ንስኻ እዚ ኩሉ ዓመታት መፂኻ ኣብ ኣስመራ ሲ ክትምርምር መን ኮንካ ትብልካ። ሕጂ ኣቦና መንግስቲ ሰማይ ወረሶ ኣቦና ኬክያ፣ ሓሰን ኬክያ ዕድመ ገይሩ ሓምዳን ገዲም ተጋዳላይ መፂኡ ኣሎ ኩሉ። እቲኣ ሕጂ ኩላ ዝመፀት ስኳድራ በዓል ሓምድ ሕመድ ዶ፣ በዓል ኣባ ዓረ ዶ፣ በዓል ዓብደላ ኣደም ዶ፣ ኩላ እቲኣ ዳሕራይ G15 ገሊኦም ወፂኦም ኣለዉ ሕጂ ካብ ሕጂ። ድራር ገይሩ ካልእ መዓልቲ ከዓ ዓዲሙና ኣቦይ ኬክያ ተፀሚቑ ማለት እዩ። ሕጂ ንሕና ኣብቲ ተሰማሚዕና ኣለና እዚኣ ቮይስ ኦፍ ኤሪትሪያ። ንሕና ኤሪትሪያ ተኣቱላ ግና ሪዘርቬሽን ክንገብር ገለ 500 ዝኸውን ናባና ኣነ ገንዘብ ንሕና ንሕልፈልካ ድሕሪ ከዓ ብዓቢኡ ክትሰፍሕ ኣለዎ። ብዓለም ዝርጋሐ ክህልዋ ክንደይ የድልየኩም ማለት ባጀት ኢሉ። መን ኢኹም ንስኹም? ኣነ ባጀት ኣይሓተትኩም ካብ መንግስቲ ካባኹም እንታይ መን ኢኹም ምስ በልኩ ድሓን ንሕና ሲ ክንሕግዛ እዚኣ ቮይስ ኦፍ ኤሪትሪያ ኣብ ኩሉ ኣብ ዲያስፖራ ሳዑዲ ዘለዉ ገለ ይድውሉልና ስለ ዝኾኑ ፅቡቕ ማለት ኤሪትራውያን ኣብ ዲያስፖራ ብዙሕ፣ ብትግርኛን ብዓረብን ስለ ዝኾነ ትንበብ ኣላ። ስለዚ ንሕና ክንተሓባበረካ ዳ እምበር፣ እንታይ እቲ እሞ 500 ገዚእኻ ንምንታይ እቲ ዕላማ? ኖ፣ ንሕና እንታይ መስለካ? እቲ ኣርቲክልስ ኣብዚ ሕጂ ብዙሓት ኣለዉ ትሪኦም ኣለኻ። በዓል ሰቲት ገለ 10 ጋዜጣ ግና ካብ ኤርትራ ኣይወፅእን እዩ። እዚ ኣብ ሰቲት ዝፀሓፍ ዘሎ ኣብቲ ካሊእ ጋዜጣታት ካብኡ ማለት ፀሚቕና ኣርቲክልስ ከዓ ዓይነታዊ ዝኾነ እቲ ህሉ ኩነታት እንታይ ይመስል ኣብ ኤርትራ ፀገማት ሕጂ ናይቲ፣ ኣንፃር ወያነ ገለ ዘሎ ክንብስረካ ገለ ኢሉ ኣነ ኣርቲክልስ ክትፅሕፉ ፀገም የብልኩም። እዚ ኣብቲ ናይ ሰቲት ገለ፣ ዝፀሓፍ ዘሎ ድሓን ርኢና ወይ ካብኡ ንቐድሕ ንኸውን ወይ እዚኦም ኣሰናደዩ ኣብኡ ዘለዉ ምስኦም ተሰማሚዕና ገለ ኣነ ሽዑ ማለት፣ ኣብ ሓንጎለይ ዝነበረ የነበረ። ፈርስት ኣርቲክል ምስ መፀት ሽዑ ገሚተ። እዚ ሕጂ ማእሰርቲ ኣይነበረ፣ ኩላ ሰብ ሰለስተ ስራሓት ትሰርሕ ነይራ፣ ሚኒስተራት ከዓ ነይሮም። ያ ሓንቲ ኣርቲክል እንታይ ትብል ብዓረብ እኳ እያ። እዚ ፕሬሲደንት ኢሳያስ ኣፈወርቂ ንሕና ኢና ኣምፂናዮ፣ ንሕና ከዓ ክንኣልዮ ንኽእል ኢና ዝብል። ኣነ ሕጂ ኣይተሃወኽኩን፣ ኣንቢበያ። እያ ደብዳቤ ብፋክስ መፂኣትኒ። እሞ ኢለ ሕጂ እዚኣ ኣርቲክል እንተፅሒፈ ማለት እቲኣ ቮይስ ኤሪትሪያ ድሕሪ ሕጂ ማለት ኣስመራ ክትኣቱ ኣይትኽእል እያ። ንስኻ ክትኣልዮ እንተደሊኻ ፕሬሲደንት ኢሳያስ ንዓኻ ይቐርብ። ኣብቲ ቤት ፅሕፈትካ ሕጂ 5 ደቂቕ ብእግርኻ ኣብኡ ከይድካ ክንኣልየካ ኢና ኢሉ ምስኡ ዘይትዛረብ። ብትግርኛ ከዓ ልክዕ ከማ ፅሒፎምለይ። ሕጂ እንታይ መስለካ ቮይስ ኤሪትሪያ ከምዚ እንተፅሒፈ ማለት ካላስ እዚኣ ኣብቲ ናቶም እንተሽሙ ክትኣቱ እያ። ሕጂ እዚ ኩሉ ሰብ ገለ ሰሚዕዎ ገለ ዘይሰምዖ ኣሎ። በጋጣሚ ኣነ ከዓ እቲ ኢለ ኣርቲክልስ ዝመፀኒ ዘሎ ካብ ዓዲ እሩም ኣይኮነን፣ ፍቃደኛ ኣይኮንኩን። ኣነ ከዓ ክቃልዖ ሽም ኣይጠቀስኩ። ድሕሪኣ ብሰሙን ኣቦይ ሓሰን ማለት ተኣሲሩ ሰሚዕና። ሓምዳን ኣሲርዎ። ባዕለ ሰሙን ምሳይ ይዘውር ነይሩ። ናይ ዕላል ናይ እሱ ቨሪ ፓወርፉል ራይተር ስለ ዝነበረ ምሳይ ኣብቲ ሆቴል ንምሳሕ ብሓንሳብ ከዓ ንዛወር። ተኣሲሩ፣ ሓምዳን ኣሲሩ። ኣነ እኳ ሽዑ እንኳዕ ማለት ሸሪፎ ኣይረኸብኩዎን፣ እንኳዕ በጥሩስ ሰለሞን ኣነ ረኺበዮም እንተዝኸውን ከማን ኣሲርዎም ምበሉ ነይሩ። ሕጂ እቲ ጉዳይ ነፍስኻ ክትዕቢ ገለ ዘይኮነ ንዓይ ዝምልክተኒ ዋላ ኣብ ኣስመራ ክመፅእ ከለኹ ሽዑ ኢንተርቪው ኣግቢሮም ናብቲ ቴሌቪዥን ናይ ኤርትራ ሓንቲ ቀዳማይቲ ሕቶ ንስኻ ቀደም ብዙሕ ክሪቲክ ትፅሕፍ ነርካ፣ ኣንፃር ህግደፍ ዶ ኣንፃር ገለ ዶ ገለ መለ፣ ሕጂ ከመይ እንታይ ተቐይሩ መፂኻ ኢለ። ኣነ ኣብ ህግደፍ ኣይመፅኹን ኢለ። ሃገረይ ተወሪራ ሰሚዐ ናይ ህግደፍ ኣይኮንኩን። ሕጂ ንዓይ ዝምልክተኒ እቲ ሃገር እዚኣ ኸ ወያነ ኢለዮ። ሎሚ ንስኻ ኣንፃራ ትፅሕፍ ዘለኻ ትዛረብ ዘለኻ 1980 ጀሚረ ኣብኡ ዝፅሕፎ ዝነበርኩ ኣለኹ ኣብቲ ኣርሻይቭ ናይ መንግስቲ ረኣዮ። እቶም ብፆትና ኣብኡ ዘለዉ ተሰኪፎም ኣታ ከይኣተኻ ከለኻ ዝኩሉ በለ እንታይ ኣነ ሕጂ ንእግደፍ ኢላ ኣይመፀኹን። ሃገርካ ተወሪራ እቲ ዕላማ ከዓ ናተይ እንታይ ነይሩ ካብ ቀደም ክቃወሞ ስለ ዝነበርኩ እዚ ወያነ ከዓ ሕጂ ወያነ ሃገረይ ክትወርር ከላ ማለት ኣነ ኣብ ጀርመን ኮፍ ኢለ በጥ ኢለ ክድቅስ ኣይኽእል እየ። እዚ እኳ እቲ ዘሎ ሕጂ እዚ ሎሚ ዘርእዮ ዘለኹ ኣነ ኩሉ ስለ ዝፈለጥካ ማለት ብዛዕባኡ ክትዛረብ ከዓ ሓላፍነት ስለ ዘሎ እቲ ስራሕ ናትና ኣይትኽእልን ኢኻ። ሕጂ እዚኦም ማለት ህድእ ብል ኣነ ካብቲ ምንጭታት ናቶም ብዓቢኡ ከዓ እዚኣ ሆርን ኦፍ ኣፍሪካ ክንብል ከለና ጥራይ ናይ ኤሪትሪያ ዘይኮነስ ኣብ ሱዳን ኣለዎ ምሳና። እቲ መስራቲ ከዓ ሓሰን ዓብዱልዋሃብ ዝበሃል ሕጂ ቅድሚ 6 ወርሒ ዓሪፉ ኣብ ሱዳን ካብቲኦም ናይ ሆርና መስረቲ ብ1989 ኤሪትሪያ ሽዑ ናፃ ይወፀት። ብናቱ ፃዕሪ ከዓ ሆርን ኦፍ ኣፍሪካ ኣክሬዲቴሽን ናይ ሱና ከም ወኪል ናይ ሱና ናይ ሱዳን ኒውስ ኤጀንሲ ኮይንና ንሰርሕ ነርና ሽዑ። ግና ሕጂ ሱና ውክልና ስለ ዝሃበትና ኣንፃር ሃገረይ ትሰርሕ እንተኮይና እንታይ ገድሽና? ነዚኣ ወረቐት እዚኣ ንዓይ ቫሊዲቲ የብላ። ኣነ ወዲ ሱዳን ሱዳናዊ ስለ ዝኾነ ክሰርሕ ይኽእል እዩ። ሶማል ከዓ ዶክተር ዓብዱራሕማን ኣቦ መንበር ናትና ነይሩ ቅድሚ 10 ዓመት ሓሊፉ። The last ambassador ናይ ሶማልያ ዝነበረ። ጀቡቲ ከዓ ሰመንተር ዝበሃል ነይሮም መሻና ሽዑ ማለት ህልኽ ኣይነበረን መንጎና እቲ ዝምድና። ግና ሓደ ኣንፃር ሃገርካ ክለዓል ከሎ ንስኻ ምስኡ ክትኸውን ኣይትኽእልን ኢኻ። ንረብሓኻ ኢልካ ክትኸውን ትኽእል ኢኻ። ኣነ ግና ሕጂ ሓደ ኣንፃር ኤሪትሪያ ክለዓል ከሎ ሕጂ ኣሜሪካ ንሃገርካ እገዳ ክትገብር ከላ ህዝብኻ ክተጥሚ ኢላ ገለመለ ንስኻ ምስ ኣሜሪካ ትሰርሕ እንተኾንካ ማለት እዚ ንዓኻ ይምልክተካ። ኣነ ኣሜሪካ ኣብዚ ዘለኹ ጋዜጠኛ ኢኻ ሌጋሊ ኣባል ናይ ማሕበር ጋዜጠኛታት ጀርመን እዩ ይኽሰሱኒ። ካብ ኣሜሪካ ዝረኽቦ የብለይን፣ ካብኡ ዝፈርሖም ከዓ የብለይን። ኣሜሪካ ከዓ ኩሉ ዕንወት እዩ። ኣብ ዕራቅ ርኢናያ፣ ኣብ ሊብያ ርኢናያ፣ ኣብ ሲርያ፣ ኣብ ኩሉ ኢዶም ዘእተውሉ ኩሉ ዋላ እቲ ጎልፍ ስቴት ዝበሃል ዘሎ ኩሉ ሳል ብመን ምክንያት ናቶም ንቅድሚት ክስጉሙ ኣይኽእሉን። ስለዚ ከዓ ሕጂ ኣብ መጨረሽታ እዚኣ ናይ መደምደምታ እያ ሕጂ ኣንዊሕካ ከይትብሉ ኣብ ኣፍጋኒስታን ርኢና። እዚ ኩሉ 20 ዓመት ቅትለትን ዲስትሮይድ ዝገበሮ እቲ ኢንፍራስትራክቸር 50 ዓመት 100 ዓመት ንድሕሪት መሊሶሞ ንኣፍጋኒስታን። ሕጂ እንታይ ኩሎም ንሶም ኢንክሉድን እዚኦም ኣብ ዩሮፒያን ኮሚኒቲ ዘለዉ ጀርመን ኣይትበል ኩሉ ኣይትበል ሕጂ እዚ ኩሉ ነዚኦም 5,000 ምስኦም ዝሰርሑ ዝነበሩ ተርጎምቲ ዶ ስለያ ዶ ገለመለ እዚኦም ንዕኦም ክተውፅእ ሕጂ ጠብጠብ 20 ዓመት እንታይ ትገብር ነርካ? መን ዓዲሙ ካብኡ ኮይድካ? እዚ ኩሉ ኣሽሓት ዝሞቱ ሕጂ ንስኻ እዚኦም ትድንግፀሎም ዘለኻ ማለት ስለያ ናትካ እዮም። ያኔ ኣብ መዛዘሚ ክብላ ዝኽእል እዚ ኩሉ ካብ 1980 ሓንቲ ንሕና ከይተቀየምና ሕጂ እዚ እገዳ ገይሮም ዶ ኣብ ጀነራል ፊሊፖ ገለመለ እዚ እገዳ እንታይ ገብርሎ? ፊሊፖ እንታይ ገንዘብ ኣሎ? ትሬጀሪ ንዑ ክገብርሉ እንታይ ሕጂ ዋላ 10,000 ነቕፋ ገለመለ ድዮም ዝእግዱ ዋላ እንታይ እዚ ኩሉ ዓቕሊ ፅበት እዩ። ሕጂ እዚኦም ውዒላ ሓዲራ ከዓ ፅባሕ ከምቲኦም እዚኦም 5,000 ንቀጠር ዕቕባ ሓቲቶምሎም ሕራይ ቀጠር ክኸዱ እዮም። ሕጂ ከዓ ኣሚራት ሕራይ ኢላ ኣላ 5,000 ንወስድ ኢላ። ከምኡ ጌርካ እቲኦም ስለያን እቲ ህዝቢ ኣፍቃን ካብኦም ዝረኽቦ የብሎም። ዲስትሮይድ እዚ ኩሉ ገለ 500,000 ዝኾኑ ሞይቶም። ቀቲላ እያ ኣሜሪካ ኣብዚ ውግእ ናይ 20 ዓመት። ካብኦም ከዓ ከባቢ 2,500 ሞይቶም፣ 20 ከዓ ኢንቫሊድ ኮይኖም ካብ ኣሜሪካ። ሕጂ ትሕቶ ንሕና ኣይኮናን ንሓቶ፣ እቲኦም ማለት ቬተራን ዝበሃሉ ይሓቱ ኣለዉ። ንምንታይ ዜና ሕጂ ንሕና ሰንኪልና፣ ንምንታይ ኢሎም እዚኦም ብፆትና ሞይቶም ገለ ኢሎም ዓው ኢሎም ይዛረቡ ኣለዉ። እዚኣ ሕጂ ክምልሱላ ኣይኽእሉን እዮም። ዋላ ኣብዚ ጀርመን ሕጂ ዓው ኢሎም ይዛረቡ ኣለዉ። ንምንታይ እዚ ኩሉ ዓመታት ትሪልዮንስ ገንዘብ ጠፊኡ? እንታይ ሕጂ ንኣፍጋኒስታን ነቲ ህዝቢ እንታይ ጌርናሉ? ጥራይ ማለት ሕጂ ሳልቬሽን ነዚኦም ነድሕኖም ዝብል 10። ውዒላ ሓዲራ ከዓ እዚኣ ሕጂ ክንዝከራ ንኽእል ኣለኹ። ሎሚ ፅባሕ ኣብ ሕዌት ኣይክህሉን እየ። ወያነ ሓንቲ ረብሓ ካብ ኣሜሪካ ትረኽባ ከምዚኣ ኣብ ኣፍጋኒስታን ሕጂ 5,000 ይኹኑ ህዝቢ ትግራይ ኣይኮነን። እቲኦም ወያነ ኣብ መርሕነት እዚኦም 20 ዓመት ኩሉ ንህዝቢ ኢትዮጵያ ዝዓመፁ ሶማል ቅትለትን ኣብቲ ናትና መሬትና 20 ዓመት ከዓ ንቅድሚት ንኸይንፅግም ኣይ ኩናትን ኣይ ሰላምን ኣብዚ ዘእተውና ኣብዚ ሕንክልን ዘእተውና እዚኦም ሓንቲ ካብ ኣሜሪካ ዝረኽብዋ ቦታ ክደልዩ ወይ ኣብ ሱዳን ሓቲቶም ሱዳን ወይ ኣብ ግብፂ ኣብ ገለ መለ ዳ እምበር ካሊእ ለውጢ ዘምፅዎ ሕጂ ኣብ ስርዓት ንክመልስዎም ንሶም ይኹኑ ካልኦት ይኹኑ ኣይኽእሉን። ኣነ ሕጂ ሎሚ ገለ ተጋጊኻ ወይ ማለት ንዓንደ ብርሃን ኣናኢስካ ዝብሉ ኣይሰኣኑን እዮም። ኣነ ዓንደ ብርሃን ከም ብፃይ ታሪኹ ማለት ኣይክሕዶን። ኩሉ ሕጂ ሓደ ሰብ ብሕማቕ ናቱ ክትዛረብ እንተኾንካ ፅቡቅ። እዚኣ እኳ ንእሽተይ ማንካንሳ ትበሃል ጉድለታት ዘሎና ንኡ ኣሪምና ኣነ እንታይ ምፈተኹ? እዚ ኩሉ ረሲዑ ሕጂ እቲ ጅቡቲ ይኹን ራድዮታት ዝገበሮ ይኹን ዘረባታት ቃለ መጠየቕ ኩሉ ዘቕርቦ ዝነበረ ምኹናን ናይ መንግስቲ፣ መንግስቲ ሎሚ ላ ፅባሕ የላ። ግና እዚኦም ሕጂ ክንዲ ማለት ኩሉ ሻብ ተጥቅዖም ከምዚኦም ሕጂ እቲኦም ናይ ኣሰና ከዓ ኸላስ ሒዞሞም ኣለዉ። ከምዚ ፕሮፓጋንዳ ንመንግስቲ ትገብሩ ኣለኹም ከምኡ ክኾኑ ከዓ ንመንግስቲ ዘይኮኑ ንሃገሮም ንህዝቦም ክኾኑ ኣነ ይምነ። ሓደ ሰብ ዘይጋገ የለን ማለት ሕጂ ብዙሓት ኣለዉ ከዓ ሕጂ ምሳን ኣብ ህግደፍ ዝነበሩ ቀደም ምስ ረኣይዋ እናፀበበት እናፀበበት ወያነ ከዓ ኣይትረብሕን ምስ በለ ኩሎም ሕጂ ማለት ይከላኸሉ ኣለዉ ሃገር። ግና ሓንቲ ይፈልጥዋ ዘለዎም ሃገር ክመርሑ ኣይኽእሉን። ሓንሳብ ጠሊምካ ሲ ካልእ ሻብ ክትጠልም ትኽእል ኢኻ። ሃገራውያን ክኾኑ ይኽእሉ እዮም። ዝዛረቡ ብዛዕባ ንህዝቦም ክኽልክሉ ዝኽልክሎም ስለዚ ፅቡቅ እዩ። ፖዚቲቭ፣ እቲ ፖዚቲቭ ከዓ ክንነፅጎ የብልና። ግና እዚኣ ሸጣራ ሕጂ መፂኻ ንስኻ ኣነ ፅቡቅ ህዝቢ ተወፊዩ መስዋእቲ ከፊልና ገለመለ ኩሉ እዚ ሂስቶሪ ክትገልፆ ትኽእል ኢኻ። መንእሰይ ከዓ ይሕገሱ እዮም ብዛዕባኡ። ግና ሕጂ ኣብዚ ዝሰምዖ ዘለኹ ዋላ ኣብ ኣስመራ ሕጂ ፅቡቅ ኣሎ ዓንዲ ብርሃን መርገፂኡ ፅቡቅ ኣሎ ገለ ዝብል ዘሎ እዚ ጌጋ እዩ። መርገፂኡ ፅቡቅ ክኸውን እንተኮይኑ መፂኡ ነቲ ህዝቢ ይቕረታ ክሓትት ኣለዎ። እዚ ኩሉ ጌርካ ማለት ሕጂ ኣነ ሕጂ ብዝርዝር ኣብ ብዛዕባኡ ኣይዛረብ። ንሱ ዘይኮነስ ካልኦት ከ ሓደ ኢንዲሬክት ንስኻ ምስ ወያነ ኣይሰራሕኩን ትብል ግና ብመንገዲ ተወከል ጌርካ ትሰርሕ ነርካ። ኣውስትራልያ ከድካ ረኺብካዮም ከ ሕጂ ብሮከርስ ኣብ መንጎ ንስኻ ከይትረአ ነቲኦም ካልኦት ተራእዩለይ። ሕጂ ዋላ ሕጂ እዚኦም ኣብ የመን ዘሎ ፃይና ገለ ዝዛረቦ ዘሎ ገለ ኣነ ሕጂ ሲ ይኹንኖም እየ ንብል። ንስኻ ከኒንካዮም እቲ ኩሉ እቲ ህዝባዊ ግንባር ምስኦም ከምቲ ትብሎ ዘለኻ ንስኻ መስሪትካ ሲ እቲ ውድብ ናይ ህዝባዊ ሓይልታት ናይ ህዝባዊ ግንባር መስራቲ እየ ትብል ከለኻ ሕጂ ክትዕንዎ መንእሰይ ኸ ሓንትላ ሕጂ ብፍላይ ከዓ ነዚ ኣብ ብፃይ መን ኢኻ ትብሎ ብዙሓት ነይሮም ንዓይ ከኒኖም መን ኢኻ ንስኻ ብዛዕባ ቀይሲ ክትፅሕፍ ኣነ ቀይሲ ኣይፈልጦን እየ። ብዛዕባኡ ከዓ ዝዛረብ እንታይ እዩ እንታይ እዩ ንዓይ ብዙሕ ማለት ግና ሓንቲ ዝበላ ከይደግማ ህዝባዊ ግንባር ወይ ከዓ ኤርትርያ ሓራ ክትወፅእ ከላ 1991 እቲኦም ካብ በረኻ ንከተማታት ዝኣተዉ ማለት ዋላ ከተማ ርእዮም ኣይፈልጡን እዮም። በዓል መን እዮም እዚኦም ዝዛረብ ዘሎ ብዛዕባኦም? ትምህርቲ ከዓ የብሎምን። በዓል ውጩ ማለት እዩ። እቲኦም ምሁራት ውሑዳት ነርና ይብል። እንታይ ይፈልጥ እዚ ብዛዕባ እቶም ሕጂ ንሕና ኣብ ገጠራት ዝነበርና፣ እቲ ህዝቢ ሕጂ ማለት ኩሉ ኢድዮት እዩ። ንሶም እዚኦም ካብ ደገ ዝመፁ ተማሂሮም፣ ካብ ሲርያ ዋላ ካብ ካይሮ ተማሂሮም፣ ንሶም ድዮም ማለት እቲኣ ናፅነት ዘምፅኡ፣ ዋላ ንሶም ድዮም እቲ ብልሓት ኣብቲኦም ኣብ ገጠራት ክትከይድ ከለኻ፣ ንሕና ከምኦም ተማሂርና፣ ንሕና ኣይኮንናን ዘምሃርና። ሕጊ እንዳባ ዝበሃል ኣሎ። እዚ ኣብ ዓለም ኣይተራእየን፣ ኣብ ኣፍሪቃ ኣይተራእየን። ሽግራት ናትካ ባዕልኻ ትፈትሖ። ጭቃ ዝበሃል ኣሎ ኣብኡ፣ እቲ ኣነ ዝነበርኮ ካብ ሰራየ ኣከለጉዛይ፣ እቲ ኣብኡ ሳልሳይ ክፍሊ ከለኹ ኣብኡ ቨሪ ዲስፕሊን ዝኾነ ህዝቢ እዩ። ጥሩፍ እዩ። ሰውራ ኣይኮነትን ትጠርንፋቶ። ሰውራ እወ ነቲኦም መንእሰይ ኣምሂራ እወ። ንስኻ መፂኻ እዚኦም ከተማ ሪኦም ኣይፈልጡን፣ ደናቁር እዮም። ኣስመራ ክኣትዉ ከለዉ ንሕና እቲ ምርሕነት መን ኢኻ ንስኻ ምርሕነት? ኣበይ ዝመፅኻ ኢኻ? ተጋዳላይ ኣብ ህዝባዊ ግንባር ከምዚ ክትገልፆ ከለኻ ንስኻ ማለት ኣፍልጦ የብሎምን፣ ምሁራት ንሕና ውሑዳት ነርና፣ እዚኦም ካብ ኣሜሪካ ዝመፁ ገለመለ 20 30 ንሶም ድዮም እዚ ኩሉ ሃገር ዝሃነፁ? ዳሕራይ ንሱ ዝብሎ ዘሎ ኣናልፋቤቲዝም ነይሩ ኣብቲ ግዜ ሰውራ። ሰብ ፅሒፉ ኣንቢቡ ኣይኽእልን ነይሩ። እዛ ግንባር ምስ መፀት እቲኣ ቤት ትምህርቲ ዜሮ ኣብ ሳሕል ዝተኸፈተት ክሳብ ሕጂ። ሕጂ ኣነ እንታይ ምፈተኹ፣ እንታይ ክብሎም ፈቱ እዚኦም? እዚኦም ኣብ ህዝባዊ ግንባር እተመልመሉ እዚኦም ማለት ኣፍልጦ የብሎምን። ኣቲና ከሎና ወላ ከተማ ይረኣዩ ስማዓዮም ኢኻ ኣብቲ ሆርና ቲቪ ክዛረቡ ከለዉ። በዓል ጀማል፣ በዓል እዚኦም ኩሎም ኣብ ገድሊ ዝነበሩ፣ በዓል ወዲ መምህር ኣብኡ ዝዓበዩ፣ ኣብኡ ዝተሳተፉ፣ ድሕሪ ናፅነት ከዓ ኣብቲ ኩሉ ውግእ ንሶም ዘሳተፉ የሎ። እዚኦም እኳ እዮም ሕጂ ከም ደናቁር ጌርካ ትቆፅሮም እንተኾንካ ንስኻ ክትሓልም ትኽእል ኢኻ ንዘለኣለም። ወላ ሓደ ፅሒፉ ኣንቢቡ ዘይኽእል ኣብ ኤሪትሪያ ግና እቲ ተመክሮ ናቱ ካብቲኦም ኣብ ዩኒቨርሲቲ ዝወፁ ካብኦም ንላዕሊ ማለት ተመክሮ ኣለዎ። እዚ ኩሉ ሻብ ትንዕቕ፣ ኣነ ንእስያስ ከምዚ ኢለዮ፣ እስያስ ከምዚ ኢሉኒ፣ ኣነ ንሸሪፎ ከምዚ ኢሉኒ። እዚኦም እካ ኣብ መርሕነት እዮም፣ ውሱናት ሰብ እዮም። ንዖም ጥራይ እዩ ዝፈልጥ። ህዝቢ ኣይፈልጥን እዩ ይመስለኒ። ኣብ ገድሊ ዝነበሩ ኣይፈልጥን እዩ። ፈልጥ እንተዝኸውን ማለት እዚ ምትንዓቕ ናይ ሰብ ካበይ ጀሚራ? ካብቲ ንሶም እቱ ክብሉ ከለዎም ሜዳ 71 ንሕና ካብ ቤት ማእሰርቲ ወፂና ኣብ ገደም ተራኺብና። ንዓና እዚኦም ኣድሓርሓርቲ እዮም፣ ከመይ ገይሮም ሰውራ ኢሉ ከኒኑና። ከይመፀ ከሎ 15 መዓልቲ ኣይገበረን ኣብ ሜዳ። ንሕና ቅድሚኡ 7 ዓመት ዲና ጠሊዑ። ከመይ ጌርካ ንስኻ ቅድምኻ ዝፅንሐ ኩሉ ዋላ ቁሩብ ኢንፎርሜሽን ብዛዕባ ህዝቢ ክትህቦ፣ ብዛዕባ እቲ ኩነታት እንታይ ይመስል፣ ቅያዳ ልዓማ እቲ እንሕራፍ ዝበሃል ዘሎ እቲ ትገብሮ ዝነበረ ግፍዕታት ከይገለፅካ ከለኻ ንሱ ጠዋሊ በቲ ኣቀራርባ፣ ኣነ ከምዛ ሕጂ ብትግርኛ ዝዛረባ ዘለኹ ሞደርን ትግርኛ ኣይኮነትን፣ ናይ ቀደም እያ። ነዚኣ ሕጂ ሃገፍ ሃገፍ እናበልኩ ዝዛረቦ ዘለኹ ብኡ ክትፈርደና ኣይትኽእልን ኢኻ። ሕጂ ንሱ ከይመፀ ከሎ ንኩልና ከዓ ካብ ቤት ማእሰርቲ ዝወፃና በዓል ስዉእ ዓምር ሸሃቢ ኩሎም እዚኦም ማለት ከኒኖም እዚኦም ማለት ኢሉካ ስቕ ኢልካ ኣፍልጦ የብሎም። ንሱ ካልኣዩ ነይሩ፣ ደሓን መንግስቲ ሰማይ የዋርሱ ከምኡ ዝበለ። 15 መዓልቲ ከይገበርካ እቲኣ ከዓ ኩሉ ሻብ ገልፃ ዘለኹ ብፆትና ከዓ ኣይፈትዋን እዮም። 15 መዓልቲ ከይገበረ ኣብ ሜዳ ኣኸባ ተገይሩ፣ እዚኣ ሰልፊ ትበሃል ናይ ሕዝበ ሻዕብ ገለ ዝበሃል ኣብኣ መስሪቶም ኣብ መርሕነት ተመሪፁ። እዚ እኳ እዩ ሕጂ ማለት ሓደ ምስ ህዝቢ ከይተላለየ፣ እቲኣ ሰውራ ከይፈለጠ፣ ፀገማት ኣብኡ ዘሎ መፃሕፍቲ ገንፂልካ ናይ ማውፅቶ ኣንቢብካ ገለ መለ ሕጂ ኣብ መርሕነት ክትምረፅ ከለካ እዚኣ ዓባይ ጌጋ ነይራ። ጌጋ ዝገበሩ ከዓ ደሓን ሕጂ ኣይገልፁን፣ እቲ መፅሓፍ ፅሒፈዮ ስለ ዘሎ። Last of the day ተኣሲረ ገለ መለ 2 ዓመት ገለ ገበነ ኣይነገሩንን ገለ መለ፣ እዚ ኣነ ንዓይ ኣይምልክተኒ። እሞ እዚ ኩሉ ንስኻ ዝመስረትካዮ ንዕኡ ክትዕኒ ሕጂ ትሰርሕ ኣለኻ። ዋላ ሽሕ እኳ እቲ ኣቀራርባ ምዕቡል ይኹን፣ እቲ ታሪክ ትገልፆ ዘለካ ፅቡቅ ይኹን፣ ግና ማለት እንታይ ሕጂ፣ ከምዚ ሕጂ ስቕ ኢልካ ዘይትፈልጦ ነገራት ኣብ ቦታ ሓምዳን ሲ፣ ከምዚ ገይሩ ኣበይ ትፈልጠኒ ንዓይ ብዛዕባ ክዛረብ። ኣነ ነዚኦም ክኽኑን ኣይኮንኩን። ሰብ ካብ ሰብ ዝሓይሽ የለን። ኩሉ ሰብ፣ ኣነ ከዓ ብፍላይ ከዓ እዚኦም ኣብ ገጠራት ዘለዉ ከም ደናቁር ትቆፅሮም እንተኾንካ ንስኻ ባዕልኻ ደንቆሮ ክትኸውን ኣለካ። ህዝቢ ኤርትራ ኣይትፈልጥ። እዚኣ እኳ ሕጂ እቲ ዕቃቤታት ኣነ ዘቕርቦ ዘለኹ ሓደ ካብ 85፣ 58፣ 1900 ካብ ኤርትራ ወፂኡ፣ ኤርትራ ኩሉ ረጊፅዋ ዘይፈልጥ፣ ዋላ እዚኦም ኣብ ሱዳን ዝተወለዱ፣ ኣብ ዲያስፖራ ዝተወለዱ ኣይፈልጥዋን እዮም። ገሊኦም ኣብ ጅሃድ ተጠርኒፎም፣ ገሊኦም ኣብዚ ኩሉ ዘሎ ናይ ኣጋዝያን ዶ ናይ ገለ ኣይፈልጥዋን እዮም። ንስኻ ኣብ ገድሊ ነርካ እዚ ኩሉ ዓመታት፣ ሕጂ ብዛዕባ ህዝብኻ ከምኡ ትዛረብ፣ ንሕና ክንኣቱ ከለና ኣብ ኣስመራ ኩሎም ማለት እቲ ካፓሲቲ የብሎምን፣ ገሊኦም ከተማ ሪኦም፣ ንስኻ ከተማ ወይ ኣብ ኣስመራ ተወሊድካ፣ ወይ ትፈልጣ እዮም። እቲኦም ዘይፈልጥዋ እቲ ቦታ ንሶም ዘለዎ ካብ ኣስመራ ይሓይሽን ፅዒሩ ባዕሉ፣ እቲ ኣብ ዞባታት ዘለዎ ገለመለ ሰብ እንታይ ትፈልጡ? እሶም እንዲዮም ሰውራ ሳላ እዚ ህዝቢ እዚ ተዓዊታ፣ ሳላ ምኽሪ ናይቲ ህዝቢ ተዓዊታ። ሳብ ሕጂ ማለት ናፅነት ምስ መፀት እዚኦም ዝፈልጡ ንሕና ኢና ምሁራት። ክሳብ ሎሚ ከዓ እቲ ኣሕልና፣ ኣነ ከዓ ሎሚ ከም ታይትል ኣቕሪባ ዘለኹ ኩሉ ነገር ይፈልጥ እየ ዝብል፣ እዚ ከም ዘይፈልጥ ባዕሉ ይነግረካ እዩ። ኩሉ ሰብ ኩሉ ነገር ክትፈልጥ ኣይትፈልጥ። ሰውራ ከዓ ብዙሕ ማለት ካብ ስሳታት ጀሚርና እቲ ቢዮግራፊ ናይ ሰውራ ክትንብብ ከለኻ ክንደይ ኣርባዕተ ሓሙሽተ መድረኻት ሰጊራ። ሕጂ ኣነ ዝብላ ዘለኹ ንሕና ኣብዚ ግዜ ዘለና እዩ። ብፍላይ ወያነ ቀደም ፕሮፌሰር መሓመድ ሓሰን ይገልፆ ነይሩ፣ ጌጋታት ነይሩ ማለት ተደምሲሶም ድሕሪ ሕጂ ማለት ኣይትስኡን እዮም እናበልካ ንሶም ዘይኮኑ ብናይ ግዳም ሓይሊ መሊሶሞም። ከመይ መሊሶሞም? ኣነ ዝርዝር ናቶ ኣብኡ ስለ ዘለኹ ኣይፈልጥን። ሕጂ ከዓ ኣለዉ። እገዳ ሎሚ ጀሚሩ ኣሎ፣ ፅባሕ ክቕፅል እዩ። ሓንቲ ሕጂ ንዓና ተዋፃእና ከም ህዝቢ ኤርትራ ከምቲ ናይ ቀደም ንገብሮ ዝነበርና እዚ ኩሉ ረሲዕና ፍልሊ ናይ ሓሳብ ኣብ ቦትኡ ኣሎ ይሃሉ፣ ተቃዋማ ይኹን ከም ድላይካ። ግና ሕጂ እዚኣ ሃገር ህላወ ናይ ሃገር ወይ ዘይህላወ እያ። ኣብዚ ደረጃ ክንበፅሕ ስለ ዝኾንና ኩሉ እቲ ዌስተርን ናይ ዩሮፒያን ኮሚኒቲ ይኹን ናይ ኣሜሪካ ይኹን ካልኦት ከዓ ኩሎም፣ ሰዓብቲ ዋላ እዚ ሚድል ኢስት ሕጂ ከም ዕርፍትኻ ኮይኖም ዝመፁ ፅባሕ ማለት ትርኢ ኢኻ። ቅድሚ ኣሜሪካ ንሶም እዮም ዘስተግብርዎ እቲ እገዳ ብትእዛዝ። ስለዚ ሓንቲ ዘላ ክንቀራረብ ኣለና። ሓደ ጌጋ ዝገበረ ብጌጋ ናቱ ኣይትከኑን። ሕጂ ግዜ መፂኡ ኣሎ ንሕና ሰላም ክንገብር ነንሕድሕድና። እቶም ግደፎ እቲኦም ጎረባብትና ሰላም ምስ ኢትዮጵያ ዳሕራይ ፅቡቅ እዩ። ሕጂ እቲ ጌጋ ዝገበረ ሰብ ጌጋ ጌርካ ንዘለኣለም ክትኹንኖ የብልካ ማለት ንዕኡ ዘይኮነስ ንደቁ ከዓ እና ከም መምሃራን ክንኸውን ኣይንኽእል ኢና። ክንመሃር ከዓ ክንኽእል ኣለና። ባርዶን ክትብል ማለት ይቕረታ ክትብል ከዓ ክትኽእል ኣለካ። ኣነ እንታይ በልኩ እዚ ሕጂ ኩሉ፣ ስቕ ኢልካ በላሻት እዮም ዝከታተሎም የለን ዝብል ዘሎ እዚኦም ይሕስዉ ኣለዉ። ኣብ ነፍስኻ ትሕሱ፣ ኣብ መንግስትኻ ትሕሱ፣ እዚኦም ከምኡ ዝብሉ ዘለዉ ይሕስዉ ኣለዉ ኢለ ዓው ኢለ ዝዛረብ ኣለኹ። ኣሰና ፀላኢና ፈቲና 185,000 ሳብስክራይብስ ኣለዋ። ኤሬና ትበሃል ኣላ ሓንቲ ከዓ ኣብዚኣ እዚኦም 120,000 ሳብስክራይብ ኩሉ ብሓንሳብ ብድምር እንትረኻ ልዕሊ 2 ሚልዮን ሰብ ይከታተሎም ኣሎ። እዚ ከዓ ህዝብኻ እዩ። ዋላ ውሽጢ ኤርትራ ይርዎ። ነዚኦም ክትኽንኖም እንተኾንካ ካብኦም ክትሕይል፣ ካብኦም ንላዕሊ ክትሕይል ክትኽእል ኣለካ። ክተናእሶም የብልካ። ዘቕርቦ ዘሎ ኩሉ ማለት፣ ህዝቢ ዋላ ይስማዓዮ ይድግፎ ኢላ ኣይኣምን፣ ግና ይከታተልዎም ኣለዉ። ስሚ እቲ ሕማቕ ነገራት ከምዚ ሕጂ በዓል ዓንዲ ብርሃን ዘቕርቦ ዘሎ እዚ ታክቲክ እኳ እዩ። ካብ መዓዝ ዓንዲ ብርሃን ሕጂ ብዓረብ ተገዲሱ፣ ዓረብ ናይ ኣቦይ ኣኪቶ እያ ዝብል ዝነበረ ትማሊ፣ ሕጂ ዓረብ ዝትርጉምሉ ኣምፂኡ ነቲኦም ዓረብ ክሰምዑ ከስምዕ ንሓይልና ውሱን እዩ። በቲ ኣነ ብቋንቋ ዓረብ ዘቕርቦ ዘለኹ ሓንቲ ኣብ ወርሒ ሓንሳብ ገለመለ ነቲኦም ካልኦት ብዓረብ መላይን እዮም ዝርእዮም ዘሎ። ሓደ ወዲ ግብፂ ኣለዉ 3 4 ሚልዮን ተኸታተልቲ ኣለዉ። ገሊኦም ከዓ ኤርትራ ኣይፈልጥዋን እዮም። ስለዚ ንሕና ስራሕና እንታይ ክኸውን ኣለዎ? እቶም ሃገራውያን ዝብሉ ዘለዉ ዋላ ካልኦት ሓሳባት እቲኣ ሕልሚ ናትና ዘላ እዚኣ ሃገር ክትህሉ፣ ናጽነትና ከዓ ክንዕቅብ፣ ልዕላውነትና ክንዕቅብ። እዚ እኳ እቲ ፃዕርታት ዘሎ ካልእ የብልናን። ናብ ስልጣን ክንበፅሕ ኣብዚ ዕድመ እዚ ስቕ ኢልካ ማለት፣ ኣብኡ ዝሓስብ ሰብ እንደሎ ናቱ ጉዳይ እዩ። ኣነ ሕጂ ንስልጣን ኢለ ወይ ንስራሕ ኢለ ገለ መለ ዝዛረቦ ዘረባ ኣይኮነን። ግና እዚኦም ደቆምሲ ኣይክተልዎን እዮም። እዚኦም ኣብ ጀብሃ ዝነበሩ ብፍላይ ከዓ ደቆምሲ ምሳና ኣለዉ፣ ኣይስዕብዎን እዮም። ንዓ ሕጂ ንስኻ ቀቢላኻ ገለ መለ ክብሎ ከሎ ቀቢላ ኣይፈልጥን እዩ። ኣብቲ ቃለ መጠይቕ የርእየካ እዩ ማለት። ኣነ ሕጂ ኢሉካ ኣብ ዲያስፖራ ዝተወለደ ሰብ ኣብ ጀርመን ብፍላይ ከዓ ኣብዚ ኣነ ሕጂ ደፊረሲ ጀርመን እየ ክብል ኣይክእልን ኢላ ሓንቲ ጓል ኣቕሪብና ኢና መንእሰይ ኣብ ኤሪትሪያ። ሕጂ to save myself ኣነ ነፍሰይ ሕጂ ግደፎ እቲ ሃገር ሕጂ ብዚ ናይ ፖለቲክ ገዲፍና ንሳ ንዓይ ተኹርዓኒ ኤሪትራዊት ስለ ዝኾንኩ እንታይ እቲ ሶሳይቲ ኣብዚ ኣይቅበለኒ። ጸላም ስለ ዝኾነት ገለ ስለ ዝኾነት ብኩሉ መዳያት ፈቲነ ኢላትካ ኣብዚ ከኣቱ ጀርመን ክኸውን ኣይኽእል እዩ። ሳላ ስድራይ ኣምሂሮምኒ ሕጂ ቋንቋ ትግርኛ ይኽእል እየ፣ ዓረብ ይኽእል እየ፣ ኩሉ ይኽእል እየ። ግና እዚ ሕጂ እኳ ዓቢ ኣበርክቶ ሕጂ ንሕና ንገብሮ ዘለና እዚ ቋንቋ ኣደ ኣምሂርካ ዋላ ዝኾነ ቋንቋታት ብዘይግድሽ እቲ ፊሊንግ ናይ ኣብዚ ዝውለድ ወዲ ከመይ ጌርካ ኤርትራዊ ከም ምዃኑ ክትረድኦ ኣለካ። ህግደፍ ወይ ከዓ ጀብሃ ገለመለ ዘይኮነስ ዋላ ኣጋዝያን ንሕና እዚ ስራሕና ኣይኮነ። ስራሕና እቲ ናሽናል ፊሊንግ ሓደ ኤርትራዊ ኣብዚ ክውለድ ከሎ ወድኻ ኩሉ ነገር ንስኻ ትብሎ መበቀሎኻ እቲኣ ኪድ ኣይትበሎ። ግና ኩሉ ሻብ ኣብቲ ሜሞሪ ናቱ ብንእስነቱ ኤርትራዊ ከም ምዃኑ ክትረድኦ ኣለካ። ስለዚ ኣብዚኣ ሕጂ ተዓዊታ እያ ኤርትራ። ኣብ ኩሉ ዓለም ሕጂ ዋላ ኣብ ዝኾኑ ኣውስትራልያ፣ ኒውዚላንድ፣ ኣብ ኩሉ ኣብ ካናዳ ገለ ዘሎ መንእሰይ ሎሚ ኣብኣ ከዓ ሕጂ፣ ኣብ መዛዘሚ ዝብላ ዘለኹ ካባና ካብዚ ኣነ ዘቕርቦ ዘለኹ ዝሒል ፕሮግራማት በዓል ሮዳስ፣ በዓል ወዲ መምህር፣ በዓል ፋጥና ፈልከት ዘቕርብዎ ዘሎ በዓል ጀማል እዚ ትርእይዎ ኣለኹም። እዚ እኳ እንተሰሚዖም ዘይነው እንታይ ኤሪትሪያ ስቁልካ ሕጂ ፊሎሶፊ ናይዚኦም ኣምባሳደር ነበር ገለመለ ዘይኮነስ እዚኦም ኣብኡ ዝዓበዩ ዝተመልመሉ ብዛዕባ ሓድነት ክንዛረብ ከለና ገላልፃ ናቶም ክሰምዑ ኣለዎም። ትሽዓተ ብሄር ኣብ ሓንቲ መዓስከር ኣሕዋት ኢኹም፣ ስድራ ኢኹም። ኣቦይ ኣደይ ኣይፈልጥን እየ ኣነ እዚኣ ውድብ ንዓይ ዘዕበየትኒ ንሳ እያ ኣቦይ ኣደይ። እዚኦም ብፆተይ ዘምሃሩኒ ንሶም ዝብሉ እዚ እኳ እዩ። እዚኣ እንተፈሊጦም እዚ ፍልሊ ዘሎ ናይ ኣውራጃ፣ ናይ ሕማም፣ ናይ ሃይማኖት፣ ናይ ጅሃድ፣ ናይ ገለመለ፣ ናይ ኣጋዝያን ኩሉ ክጠፍእ እዩ። ተስፋ ዘሎ ሕጂ ምውራስ ክንብል ከለና እዚኦም መንእሰይ ኣብ ውሽጢ ዘለዉ they are very, very, very comfortable፣ ፅቡቅ ኣለዉ። ዋላ እቲ ነባብራ ፀቢብ ይኹን ፀገማት ዘሎ ኩሉ ሕጂ ምስቲ እገዳ ክመፅእ ከሎ ከዓ ክውስኽ እንድዩ። እሶም ግና ይሰግርዎ እዮም። እንታይ እቲ ሕልሚ ናቶም እዚኣ ሃገር ክትህሉ ኣቦታትና መስሪቶማ ንሕና ከዓ ክንዕቅባ ኣሎና ዝብል እዚ ፊሊንግ ካላስ መፂኡ። ሕጂ ኣብ ዲያስፖራ እዚ ስራሕ ናትና እዩ። ተባኢስና ጉጅለታት ኮይንና ገለመለ ክንስራሕ ኣይንኽእል ኢና። ሓንቲ ክብላ ዝደሊ ኣነ ጋጌ እቶም ተጋግየ ብጌጋ ተረዲኦም ክኾኑ ይኽእሉ እዮም። ወይ ከዓ እንተ ተጋግየ ተጋጊኻ ክበሃል ከሎ ክእረም ኣለኒ። ኣነ ዝብላ ዘለኹ ሕጂ እዚኦም ስቁልካ እዚ ወያነ እዩ፣ እዚ ሃሱስ እዩ፣ እዚ መለ እዚ ኮምፎርታብል ኣብ ቤት ፅሕፈት ኮፍ ኢልካ ከምኡ ክትብል ትኽእል ኢኻ። ከድካ ኣብቲ ትረዳዳእ ምስኡ ክትረድኦ ንሱ እንተስዒሩካ ካላስ ማለት ንስኻ ማለት በላሽ ኢኻ፣ ዓቕሚ የብልካ። ግና ክትረድኦ ንሕና ሕጂ ኣረዲእና ክብል ኣይኽእልን እየ። ግና ተኸታተልትና ሎሚ ርእዮ ነይረ ኣብቲ ሰርቫ ዋሃሾን ንበይና እቲኣ ፕሮግራም ናይ ዋሃሾን ብልዕሊ 400,000 ተኸታቲሎም። ካልእ ከዓ መደባት ዝካየድ ዘሎ ፕሮፌሰር መሓመድ ሓሰን ብፃኢ ኤልያስ ኣማረ ከዓ ኣብ መዛዘሚ ሎሚ፣ ፅቡቅ ሓበሬታ ካብኡ ረኪብና ኣለና። ብሰንኪ ናይ ሕማም፣ ኣብዘን ክልተ ኣዋርሕ ክሰርሕ ኣይከኣለን፣ ክምለስ እዩ። ጥዕና ይምነየሉ። ተኸታተልቲ ናይ ብፃኢ ኤልያስ ኣማረ ከዓ ክብስሮም ይፈቱ። ፅቡቅ፣ ጥዕና እንተሽሙ፣ ብሓድሽ እንተሽሙ ክጅምሮ ስለ ዝኾነ እቲ ፕሮግራማት ናቱ ይመፅእ ኣሎ። ካልኦት ከዓ ቀፃሊ፣ እዚ ስራሕ እዚ፣ ካልእ ከዓ ብቋንቋ ዓረብ ኩሉ ሻብ ሕጂ፣ እቲኦም ዓረብ ክከታተሉ ዘይክእሉ ዘይሰምዑ፣ እቲ ፕሮፌሰር መሓመድ ሓሰን ናይ ክብሪ ፕሬሲደንት ናይ ሆርን ኦፍ ኣፍሪካ ቲቪ ዑደት ገለ ወርሒ ተኣልዩ ነይሩ። ኢትዮጵያ፣ ኬንያ፣ ኣብኡ ከዓ መጨረሽታ ሰሙን ኣብ ኤሪትሪያ ዑደት ገይሩ ነይሩ። ፅቡቅ ሓበሬታ ከዓ ብዓረብ ይገልፆ ነይሩ። እቲኦም ዓረብ ዘይሰምዑ ከዓ ሕጂ ሕፅረ ኣቢለ ክደግማ። ቀደም ንሱ ዓርኪ ኤሪትሪያ ካብቲ ግዜ ገድሊ ማለት ካብ 70ታት ናይ ህዝባዊ ግንባር ከታተሎ እዩ። ፍሉይ ፈታዊ ህዝቢ ኤሪትሪያ ከዓ እዩ። በቲ ዝቀረቦ ፕሮፌሰር መሓመድ ሓሰን ኤሪትራውያን ፈልጥዎ እዮም። ግና ኢሉ እዚ ኩሉ ኤሪትሪያ መላለስ ነይረ፣ ዝተፈላለየ ድሕሪ ናፅነት ብዙሕ ብቅርበት እዮም ሓለፍቲ ከዓ መርሕነት ዘለዎ ይፈልጥ ስለ ዝኾነ ገሪሙኒ ኢሉ። ውርድ ክትብል ከላ እቲኣ ነፋሪት ትበፅሕ ከላ ካብ ኣዲስ ኣበባ ምስ ዓለበት ኢሉ ምስ ወፀኹ ሓደ ዓው ኢሉ ዌልካም ፕሮፌሰር መሓመድ ሓሰን ብኣምሓርኛ ከዓ ተዛሪቡ። ዋ ከበይ እሞ ሽመይ ፈሊጡ ኢለ ሽዑ ኣነ ኣይፈልጦን እየ። ሽዎ እቲ ሻንጣ ናቱ ምስኡ ሓጊፅዎ ገለመለ፣ ዋ ንርእየካ እንዲና ዘለና ኣብቲ ቲቪ ሆርን ኦፍ ኣፍሪካ ንከታተለካ እንዲና፣ ናይ ብሓቂ ሓያል ስራሕ ገለመለ። ሽዑ ህድእ ኢለ ኣስመራ ኣብ ከተማ ምስ ኣተኹ ኢሉ ኩላ ሰብ ሓለፍቲ ሰሚናር ኣካይዱ ነይሩ። ገለ 350 ዝኸዱ ናይ ሃማማት ኣብኣ ተሳቲፎም። ኣነ ሽዑ ኢሉ ክንድዚ ተኸታተልቲ ክንድዚ ፈተውቲ ናይዚ ቻነል ኦፍ ሆርን ኦፍ ኣፍሪካ ኣለዉ ኢለ ገሚተ ኣይፈልጥን። ናይ ብሓቂ ምንታይ እቲ ኣብ ደገ ንሰምዖ ኢንተርኔት የለን ኣይሰምዑን እዮም ገለመለ ገለ ይመስለኒ ነይሩ። I'm very sick ማለት ኣነ ብታሕጓስ ሕጂ ኢሉ ማለት ኤነርጂ ወሲኸ ይመፅእ ኣለኹ። እንታይ ይብል ኣሎ ሕጂ ብቋንቋ ዓረብ፣ እቲኦም ኩሎም ዝረኸብኩም ኣብ ሆቴል ይኹን ኣብ እንዳ ሬስቶራንት ይኹን ኣብ መንገዲ ከይተረፈ ከዓ ሰላም ክንድዚ ሰብ ይፈልጠኒ ኢለ፣ ኣነ ስራሐይ ዑደት ትገብር ነይረ፣ ስራሐይ ወዲአ ምለስ ነይረ። ግና ሎሚ እዚኣ ሆርን ኦፍ ኣፍሪካ ኣብኡ ማለት ብዙሕ ተኸታተልቲ ከም ዘሎ፣ ገሊኦም ከዓ ተቐራብነት ናቶም መልእኽትታት ሰዲዶም ኣለዉ። ወላ ንሕና ገለ ፊልምታት ኣብቲ ናይ ዜና ነጥፍ ኢና። ዕድል እንተሂብኩምና ኣብዚ ኣዳሊና መደባት ክንሰደልኩም ዝበልዎ ከዓ ኣለዉ። ኣብ ኤርትራ ዘይኮነስ ተቐባልነት ናይ ሆርን ኦፍ ኣፍሪካ ኢትዮጵያ ዝረኸብኩም ክልል ናይ ሶማል ይኹን ኣብ ኣዲስ ኣበባ ዝረኸብኩም ብፆተይ ኩሎም ብፍላይ ከዓ እቲኦም ኣብ ዜና ዝነጥፉ ናይ ፋና ናይ ገለመለ እቲ ስራሕ እተቕርብዎ ዘለኹም ፅቡቅ እዩ፣ ቀፅልዎ፣ ንሕና ከዓ ክንተሓባበረኩም ኢሎሞ። ኣብ ሶማል ከዓ እቲኦም ሶማል ኣዕሩኽቲ ዘለዎ ኣብኡ ሕጂ፣ እቲኦም ተኸታተልትና ንምንታይ ከምኡ ብል ኣለኹ፣ ኩሉ ሰብ ማለት ንሕና ነቕርቦ ዘለና ቅበሎ ኢለ ወይ ከዓ ማለት ደስ ይብሎ ኢለ ሓሲበ ኣይፈልጥ። እቲ ኣነ ዓና ግና ወላ እቲኦም ብፆትና ሕጂ፣ እቲ መልእኽቲ ዝሰምዑ ናይ መሓመድ ሓሰን፣ ንዓይ ንኩሉ ሳላ ህዝብኻ ብዛዕባ እዚ ትሰርሖ ዘለኻ ሕጉስ ኢኹም ትሰምዕ ከለኻ፣ እዚ ማለት ፃማና ንሱ ካሊእ ገንዘብ ኣይሓተትና፣ ከምዚ ግበሩ ዝበለና ሰብ የለን። ግና እቲ ኪሚ ፖዚቲቭ ነገር ክኸውን ከሎ እቲ ህዝቢ የድንቆ እዩ። ህዝቢ ዝኩንኖ ማለት ኣንፃር ሃገርካ ክትሰርሕ ከለካ እዩ። ንሕና እዚኣ ሆርን ኦፍ ኣፍሪካ ሓደ ክልተ ቁሩብ፣ ናይ ስምዒት ይኹን ናይ ገለ ይኹን፣ ሩሞር ይገብሩ ነይሮም። እዚኣሲ ኣብ ዓዲ ተቐባልነት የብላን፣ ምስ መንግስቲ ኤርትራ ኣይትፈጥራን እያ ገለመለ ዝብሉ ዝነበሩ፣ ንሱ ከዓ ሕጂ ብእንግሊዝን ብኣምሓርኛን ትደግሞ ስለ ዝኾነ ካብኡ ክትሰምዑ ፈቱ። ንሕና፣ እቲ ህዝብና ሲ እዚ ንገብሮ ዘለና፣ ኣብቲ ቤት ፅሕፈታት ናይ መንግስቲ ግድን እዩ ኢንተርኔት፣ ሓያል ኢንተርኔት ስለ ዘሎም ይከታተልዎም። ስለዚ ግና ንዓይ ዝግድሸኒ ኣብ ሓይልታት ዘለዉ ወላ እቲ ሕጂ፣ ዶባት ዝሰርሑ፣ ኮሎኔላት ገለመለ ሓደ ክልተ ረኪቡ ነይሩ ይከታተልዋ ከም ዘለዉ። ስለዚ እቲ ቃላትና እሩም ክኸውን ኣለዎ። ኣዴታትን ሓትን ኣሓትን ኣብ ኣስመራ ኣብ ኩሉ ገጠራት፣ ኤርትራ ይከታተሉና ስለ ዘለዉ ክንፃረፍ ክንቋየቕ እንተሪኦምና ማለት ንሕና፣ እንታይ ክብሉ እዮም ብዛዕባና? ስለዚ ማለት ኩሉ እዚ ኣብ ሶሻል ሜድያ ዝነጥፍ ዘሎ ወላ ጌጋታት ይሃልዎ ወላ ማለት ተቃዋማ ይኹን ሎሚ እዚ ናይ ሶሻል ሜድያ ኣብ ኩሉ ገዛ ይኣቱ ስለ ዘሎ እቲ ቃላትና እሪምና፣ ፀርፍታት ገዲፍና፣ ሕማቕ ዘረባታት ናይ ባህሊ ኤርትርያ ዘይኮነስ ኣብኡታት ካብኡ ተቆጢብና ክንሰርሕ ተስፋ ገብር። ሎሚ እዚኣ ናይ ቋንቋ ትግርኛ ዘቕርባ መደብ ድሕሪ ሕጂ ከዓ እቶም ብፆትና ቁሩብ ናይ ዕረፍቲ ናይ ትምህርቲ ተዓፅዩ ስለ ዝነበረ ኣብኡ ኣብኪሮም ስለ ዝነበሩ ሕጂ እቲ ሓያል ፓወር ዘሎ ኣብዚ ሆርን ኦፍ ኣፍሪካ ቲቪ መፂኡ ስለ ዘሎ ብፍላይ ከዓ መንእሰይ ሓያል መደባት የዳልው ስለ ዘሎ ድሓን ሕጂ ክቅድሞም ኣይደልን እየ። ብዓቢኡ ከዓ ብፃይ ኤልያስ ኣማረ ክመፅእ ስለ ዝኾነ ኣነ ቁሩብ ሕጂ ብድሕሪት ኣጅኹም እናበልኩ ናይ ሎሚ ኣዛዚመ ኣለኹ። እቲ ዕድል ነቲኦም ካልኦት ክንህብ ኩሉ ሻብ ኣነ ኣብ ስክሪን ክወፅእ ኣይደልን እየ። ሓያል ቲም ስለ ዘሎ ኣዋሃድቲ ከዓ ናይዚ ቦርድ ኣሎ ርእሱ ክኢሉ ማለት ዝሰርሕ። ሎሚ ሕጂ ኣበይ ከይዱ ሃዲሙ ገዲፉና ከይትብሉ ምሳኹም ኮይነ ነቲኦም ደቅና ሰለስተ ጀነሬሽን ንዖም ካብኦም ክንመሃር ንዖም ክንከታተል ክሳብ ኣብ ካሊእ ኣጋጣሚታት ንራኸብ። ጥዕና ምነየልኩም። ብድሓን ቀንዩ። ቻው።